ሃሌሉያ ሎሙን እግዚአብሔር ሕያዊው ሃሌሉያ ሃሌሉያ እስከ ሁላና ሀብት ዘለና የተስኢና ንክብር እግዚአብሔር ሃሌሉያ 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 ካብ ምሕረቱ ዝተለዓለ ካብ ፍቕሩ ዝተለዓለ ሃሌሉያ ብህይወት ኣለና ሃሌሉያ ነዚ ጎይታ እዚ ክነመስግኖ ዕድል ረኺብና ኢና ሃሌሉያ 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 ስምካ ይባረኽ እግዚአብሔር ሆይ ሃሌሉያ ኩሉ በአኻዩ እግዚአብሔር ሆይ ኩሉ ኻባኻዩ እግዚአብሔር ሆይ ኩሉ ንዓኻዩ እግዚአብሔር ሆይ ሃሌሉያ ስለዚህ ክብር ንህበካ በዝንጎዚ ሃሌሉያ አምልኾና ንህበካ እግዚአብሔር አቦ ሃሌሉያ ስግደትካ ንህበካ እግዚአብሔር አቦ ሃሌሉያ ዝግባእካ ክብር ንህበካ እግዚአብሔር አቦ ሃሌሉያ ተመስገን ንብለካ ሃሌሉያ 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 ኢየሱስ ስምካ ይባረክ ጎይታ ሃሌሉያ ሃሌሉያ እዚ ዕድል እዚ ስለ ዝሃብካና ሃሌሉያ ክነምልኸካ ዕድል ስለ ዝሃብካና ሃሌሉያ ክነኽብረካ ዕድል ስለ ዝሃብካና ሃሌሉያ ሃሌሉያ زتبقني وقابناتي وتزديك علون ندوز بلو سقدموت قربا برتاء حيلي حكازي منفس قدوس علون ندوس بلو سقدموت قرباي برتاء حيلي حكاسي منفس قدوس من مخواني فلتي بزي منفسك من مخواني فلتي بزي كبرك من مخواني فلتي بزي منفسك من مخواني فلتي بزي كبرك زتبقني وقابناتي وترزد هيكام علون ندوس بلو سقدمو تقرباي برتاء حيلي حكاسي منفس قدوس يخام علون ندوس بلو سقدمو تقرباي برتاء حيلي حكاسي منفس قدوس يخام هاليلويا ومنفس قدوس يخام هاليلويا كابس تنفاسي تقرب هاليلويا منفس قدوس يخام هاليلويا هاليلويا نلعن أبلا بمنات كديب
አይጽገብ ካብቲ ብሉት ሃብቲ ዝበለጸ መክሰብ መንፈስ ቅዱስ ኢኻ ንውሽጠይ ተዕግብ ንላዕሊ ኣቢለ ብእምነት ክድይብ ህላውነትካሲ ኣይምኖን ኣይጽገብ ካብቲ ብሉት ሃብቲ ዝበለጸ መክሰብ መንፈስ ቅዱስ ኢኻ ንውሽጠይ ተዕግብ መን ምዃነይ ፈልጤ ብዘይ መንፈስካ መን ምዃነይ ፈልጤ ብዘይ ክብርኻ መን ምዃነይ ፈልጤ ብዘይ መንፈስካ መን ምዃነይ ፈልጤ ብዘይ ክብርኻ ዘጸብቐኒ ውቃበናተይ ወትሩ ዘድህየካ ኣሎኒ እንዶ ዝብሎ ዘቀድሞ ትቐረባይ ብርትዕ ሓይለይ ሓጋዝየይ መንፈስ ቅዱስ ኢኻ ኣሎኒ እንዶ ዝብሎ ዘቐድሞ ትቐረባይ ብርትዕ ሓይለይ ሓጋዝየይ መንፈስ ቅዱስ ኢኻ ንላዕሊ ኣቢለ ብእምነት ክድይብ ህላውነትካሲ ኣይምኖን ኣይጽገብ ካብቲ ብሉት ሃብቲ ዝበለጸ መክሰብ መንፈስ ቅዱስ ኢኻ ንውሽጠይ ተዕግብ ሃሌሉያ ንውሽጥና ዘእግብ መንፈስ ቅዱስ ጥራይ ሃሌሉያ ኢየሱስ ሃሌሉያ እስከ ብጣዕት ምስ ሙዚቃ ሃሌሉያ ሃሌሉያ አለ በውስጤ ሰላም በርቶልኛል አለ በላዬ ድል ማድረግ ሆኖልኛል አለ ከጎኔ ስትረዳኝ አየሁህ አለ በቤቴ ሕይወቴን አጣፈጥ አለ በውስጤ ሰላም በርቶልኛል አለ በላዬ ሆኖልኛል አለ ከጎኔ ስትረዳኝ አየሁህ አለ በቤቴ ሕይወቴን አጣፈጥ አለ በውስጤ ሰላም በርቶልኛል አለ በላዬ ድል ማድረግ ሆኖልኛል አለ ከጎኔ ስትረዳኝ አየሁህ አለ በቤቴ ሕይወቴን አጣፈጥ አለ በውስጤ ሰላም በርቶልኛል አለ በላዬ ድል ማድረግ ሆኖልኛል አለ ከጎኔ ስትረዳኝ አየሁህ አለ በቤቴ ሕይወቴን አጣፈጥ አለ በውስጤ ሰላም በርቶልኛል
አለ በቤቴ ሕይወቴን አጣፈጠ መንፈስ ቅዱስ መጽናኛዬ አቅሜነ ጉልበት ኃይሌ አማላጄ ነደጀኔ አቅም ኃይሌ ጓደኛዬ መንፈስ ቅዱስ መጽናኛዬ አቅሜነ ጉልበት ኃይሌ አማላጄ ነደጀኔ አቅም ኃይሌ ጓደኛዬ አለ በውስጤ ሰላም በዝቶልኛል አለ በላዬ ድል ማድረግ ሆኖልኛል አለ ከጎኔ ስትረዳኝ አየሁህ አለ በቤቴ ሕይወቴን አጣፈጠ አለ በውስጤ ሰላም በዝቶልኛል አለ በላዬ ድል ማድረግ ሆኖልኛል አለ ከጎኔ ስትረዳኝ አየሁህ አለ ከጎኔ መንፈስ ቅዱስ መጽናኛዬ አቅሜነ ጉልበት ኃይሌ አማላጄ ነደጀኔ አቅም ኃይሌ ጓደኛዬ መንፈስ ቅዱስ መጽናኛዬ አቅሜነ ጉልበት ኃይሌ አማላጄ ነደጀኔ አቅም ኃይሌ ጓደኛዬ ሃሌሉያ እስከ ይተዓለለሉ ነዚ ጎይታ እዚ ሃሌሉያ ድሙቕ ጣቂት ነዚ ጎይታ እዚ ሃሌሉያ ኢየሱስ ሃሌሉያ እውርነት ፈርቶ ማየት ጀምሬያለሁ የልቦናን ዓይኖች ባንተ አግኝቻለሁ ድጉን ሕይወቴን በምክር አጥርተሃል ያላንተ እንደማልኖር ልቤ ይህን ያውቃል መንፈስ ቅዱስ መጽናኛዬ አቅሜነ ጉልበት ኃይሌ አማላጄ ነደጀኔ አቅም ኃይሌ ጓደኛዬ መንፈስ ቅዱስ መጽናኛዬ አቅሜነ ጉልበት ኃይሌ አማላጄ ነደጀኔ አቅም ኃይሌ ጓደኛዬ ሃሌሉያ ኦ መንፈስ ቅዱስ ስምካ ይባረክ ሃሌሉያ ስምካ ይባረክ መንፈስ ቅዱስ ሃሌሉያ እልልታ ድሙቕ ጣቂት ነዚ ጎይታ ሃሌሉያ ሰይ መንፈስ ቅዱስ ሃሌሉያ አለ በውስጤ ሰላም በዝቶልኛል አለ በላዬ ድል ማድረግ ሆኖልኛል አለ ከጎኔ ስትረዳኝ አየሁህ አለ በቤቴ ሕይወቴን አጣፈጠ
ስትረዳኝ አየሁህ አለ በቤቴ ሕይወቴን አጣፈጠ መንፈስ ቅዱስ መጽናኛዬ አቅሜ ነህ ጉልበት ኃይሌ አማላጄ መደገፌ አቀባይሌ ጓደኛዬ መንፈስ ቅዱስ መጽናኛዬ አቅሜ ነህ ጉልበት ኃይሌ አማላጄ መደገፌ አቀባይሌ ጓደኛዬ መርቶ ማየት ጀምሬያለሁ የልቦናን ዓይኖች ባንተ አግኝቻለሁ ድቅድቁን ሕይወቴን በምክር አጥርተሃል ያላንተ እንደማልኖር ልቤን ያውቃል እውርነት መርቶ ማየት ጀምሬያለሁ የልቦናን ዓይኖች መጽናኛዬ አቅሜ ነህ ጉልበት ኃይሌ አማላጄ ነህ አቅም ኃይሌ ጓደኛዬ መንፈስ ቅዱስ መጽናኛዬ አቅሜ ነህ ጉልበት ኃይሌ አማላጄ ሃሌሉያ መንፈስ ቅዱስ መጽናኛዬ አቅሜ ነህ ጉልበት ኃይሌ አማላጄ ነህ ደጀኔ አቅም ኃይሌ ጓደኛዬ ሃሌሉያ ሃሌሉያ ኢየሱስ ሃሌሉያ አርክ ልብና ዝኾነ ኢየሱስ ሃሌሉያ ሰይነዝ ጎይታ እስቲ ብድሙቕ ጣቕዒትን ዕልልታን እስከ ሃሌሉያ ይተዓጠነሉ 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 ሃሌሉያ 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 ኢየሱስ ጎይታዬ ኢየሱስ ጎይታዬ ስም እግዚአብሔር ዝተባረኸ ይኹን እግዚአብሔር አምላኽና እሙን አምላኽ ሃሌሉያ እትነምልኹ አምላኽ እሙን አምላኽ ሃሌሉያ ሃሌሉያ ሰይ ሃሌሉያ እስኪ ተዓለለሉ ነዚ ጎይታ እዚ ሃሌሉያ ወሲኽና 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 ሃሌሉያ ሃሌሉያ ንስኻ ምሳይ ምሳይ ጽኑዕ ብኣኻ ልበይ ተማሚነየ ዝወፅእ ርግጽ ዓወተይ ሃሉ እምበር ንስኻ ምሳይ ምሳይ ጽኑዕ ብኣኻ ልበይ
برنسخا مساي مساي نبقى خالفي تعمامي نيز وطي ركتي وعوتي حلم برنسخا مساي مساي نبقى خالفي تعمامي نيز وطي ركتي وعوتي حلم برنسخا مساي مساي نبقى ركتي وعوتي تعالى له هاللويا أملاخنا عموني هاللويا عمين أبدا نفسي تلملم مثل لو كايون أيوة زي ترقم عمين ربدا نجري تواسي سكيو تل خمساي كله دحانيوس موت نجري تواسي سكيو تل خمساي كله دحانيوس موت نجري تواسي سكيو بركة يوسفلو تبارك النسبلو جربوني سبلو كتكون بخبرين السحاب مساي كتكون قلها مساي كتكون بخبرين السحاب لتم سدد يخاسنا نزطب يخاسنا نزأمن يخاسنا نزوكل يخاسنا لتم سدد يخاسنا نزطب يخاسنا نزأمن يخاسنا نزوكل يخاسنا طبقنا مقبار زيت دنبي سناين مقبار زيت السلكي طبقنا مقبار زيت دنبي سناين مقبار زيت السلكي سناي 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 خانعاي سناي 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 خانعاي لتم زدل يخاسنا نزطب يخاسنا نزوكل يخاسنا نزأمن يخاسنا لتم زدل يخاسنا نزوكل يخاسنا نزأمن يخاسنا نزوكل يخاسنا طبقنا مقبار زيت دنبي سمعنا مقبار زيت دنبي سمعنا مقبار زيت دنبي سمعنا مقبار زيت دنبي سناي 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 خانع سناي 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 خانع لتم سدل يخاسنا نزوكل يخاسنا نزأمن يخاسنا نزطقع يخاسنا لتم سدل يخاسنا نزأمن يخاسنا نزوكل يخاسنا نزطقع يخاسنا توكلتكم زخونة هاللويا تمكحتكم زخونة بويتا هاللويا اسكي تعلل له هاللويا ما نمت زيل عنصر يا طغي لوناتك
ልዕሊ ኩሉ ዩናዓይ ማንም ተዘየለ ብየማነይ ፀጋመይ ምህላውናትካ ክንዲ ኩሉ ዩናዓይ ማንም ተዘየለ ኣብ ዙርያይ ኣብ ጥቓይ ምህላውናትካ ልዕሊ ኩሉ ዩናዓይ ማንም ተዘየለ ብየማነይ ፀጋመይ ምህላውናትካ ክንዲ ኩሉ ንምግባር ዘይትስልቂ እፎቕ ንምግባር ዘይትድንቂ ሰናይ ንምግባር ዘይትድንቂ ሰናይ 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 ኢኻ ንዓይ ሰናይ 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 ኢኻ ንዓይ ነቶም ዝደልዩኻ ሰናይ ንዝፀበዩኻ ነዘኣመኑኻ ነዘወከሉኻ ነቶም ዝደልዩኻ ነዘፀግዑኻ ነዘኣመኑኻ ነዘወከሉኻ ሃሌሉያ እሙን ኣምላኽ ሃሌሉያ ንስኻ ምሳይ ምሳይ ጽኑዕ ብኣኻ ልበይ ተኣማሚነየ ዝወፅእ ርግጽ ዓወተይ ሃሎ በር ንስኻ ምሳይ ምሳይ ጽኑዕ ብኣኻ ልበይ ተኣማሚነየ ዝወፅእ ርግጽ ዓወተይ ሃሎ በር ንስኻ ምሳይ ምሳይ ጽኑዕ ብኣኻ ርግጽ ዓወተይ ሃሎ እምበር ንስኻ ምሳይ ምሳይ ጽኑዕ ብኣኻ ልበይ ተኣማሚነየ ዝወፅእ ርግጽ ዓወተይ ልበይ ወትሩ ትደልየካ ምንታነለትካ እንዲሁ ነፍሰይ ጽጋባ ስለዚህ ልበይ ወትሩ ትደልየካ ማንም ተዘየለ ኣብ ዙርያይ ኣብ ጥቓይ ምህላውናትካ ክንዲ ኩሉ ዩናዓይ ማንም ተዘየለ ብየማነይ ፀጋመይ ምህላውናትካ ክንዲ ኩሉ ሰናይ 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 ኢኻ ንዓይ ሰናይ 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 ኢኻ ንዓይ ነቶም ዝደልዩኻ ነዘፀበዩኻ ነዘኣመኑኻ ነዘወከሉኻ ነቶም ዝደልዩኻ ነዘወከሉኻ ነዘኣመኑኻ ሃሌሉያ ሃሌሉያ ኢየሱስ
بزي منفسك من مخاني فلتي بزي كبرخا زتبقني وقابناتي وترزديك هلون ندوز بلو زقدموت تقرباي برتأ حيلي حقازي منفس قدوس يخاب هلون ندوز بلو زقدموت تقرباي برتأ حيلي حقازي منفس قدوس يخاب هاليلويا منفس قدوس لعل كل إخا منفس قدوس لعل نقراتنا إخا أركل بنا إخا منفس قدوس هاليلويا ኢየሱስ ክርስቶስ ጎይታ ስም እግዚአብሔር ተባረከ ይሁን ሃሌሉያ ጎይታ ባረክ ክብርና አምላክ ይሁን እግዚአብሔር አምላክ ተመስገነ ይሁን መዘምራን እግዚአብሔር ይባርክኩም አብዛ መጨረሻ ክዝሙር ዋጽን መዝሙርሲ من مخاني يفلتي بزي منفسك خلو ጸኒሃ
بحكي من مخانا نفلتنا بزي منفس እግዚአብሔር لومون منفس እግዚአብሔር مسانا الله لومون እግዚአብሔር كمتي وترو እግዚአብሔር مسانا الله بمنفسنا بزلنا بتصقوينا زلنا ኢየሱስ ጎይታይ ክብርና አምላኽ ይሁን بحكي أنا جاتكم بمرأي يحجوس اسخاتكم من جاتي بمرأيكم تحجوسوا كم ون نحت حدنا እግዚአብሔር አምላኽ ዝተመስገነ ይሁን እግዚአብሔር ኣብ ሕብረት ዝፈጠሮ ሰናይ ነገር እዚ እግዚአብሔር ኣብ ሕብረት ዝፈጠሮ ዓቢ ነገር እዚ እሞ በዚ ባህ ይበለና ነተሓጎስ ክብርና አምላኽ ይሁን ትማሊ ዝነበረና ናይ ሕብረት بحبرت وثيقة مزنقع بحكي أفتح حبرت زلو كله أو እግዚአብሔር نيرو كبرنا أملاح يخون فلي زخونا جزي خانيرنا فلي نحبرت جزي خانيرنا كبرنا أملاح يخون أو دما بزح دكنا تحقيسو ميتصاوتو نحناون صبونا حبرت جزي نيرنا بحكي ولدنا إذا حبرت زريهم كعبيو كندي سنايو نحناون እግዚአብሔር كم يجري يفترنا بقى بحنساب كنكون نحد حدنا كن اللازم نحد حدنا دماني بحبرات كنبر كبرنا أملاح يكون أو زنبرة بركات كأني كلاتنا توم أو زنبرنا رينا ينا كبرنا أملاح يكون سلازي تمالي بحزب بالجزين يرونا እግዚአብሔር ردينا ما بكله صبونيرو أو دما بزحنا يمزنقع جزين كم وناي وددر جزين يرونا توم قداماي كالاي سالساي زوص دوما بيت كريستيان قال شلمات عدل يالله سلازي تسلمات እግዚአብሔር ተመስገነ ይሁን ናይ ውድድር ጊዜ ናይ ቃል አምላኽ ናይ ውድድር ጊዜ ኮም ኔሮና እታ ቀዳሜቲ ኮይና ዝተዓወተት ቀዳማይ ዝኾና ክልተ በሓደ ኤን ወፅን ቀዳሞት ማዕረ ነጥቢ ይደለወን ገላትያን ሳርዴስን ስለዚ ካብ ገላትያ መጽያ ተቀበለና مسجانا نابز مسي تاشل ما تحسكي هات كدير كومون بمعرنة بي زوجت سارديس يا سارديس كاني إفريم أبز الله خارجها إفريم نعم يتا سالتي تزوج أدمها فيليبي تسفهنس كبرنا أملاح يكون زيابير أملاح استمسجنا يكون عمي كم زوان أنتي كم زنبرة خلاتنا نفلتينا بسنكتي أب عالمنا وريد زنبرة حمام كن أكباي كألنا እግዚአብሔር ረዲኡና ግና ንኹሉ ሕማምና ቀንጢጡ ንኹሉ ጾርና ቀንጢጡ ኣብዚ ስለ ዘብጽሐና ክብር ንስሙ ይኹን ክብርና አምላኽ ኢየሱስ ጎይታይ እዙን ካብ እግዚአብሔር እግዚአብሔር አምላኽ ዝተመስገነ ይኹን ክብርና አምላኽና ይኹን እንኳዕ በሰላምን በደሓንን ናብ ቤት እግዚአብሔር መጻኹም እግዚአብሔር ይባርኽኩም እስኪ ምናልባት ኣብ ማእኸልና ንመጀመርያ ጊዜ ዝመጸ ጋሻ እንተዳለና ኮይኑ كنلا عليكم سلام كنبلكم اسكي نمجمع عجيز متقاشا نحرالنا هنا يسوع قويتاي مدباتنا كله خمسة لو يزلو قدام كبساعة حمشته ناي عملخون ناي صلوتن ناي قالك زيابير جزيلنا كومون كمزن ريو سنبت كبساعة 10 تجمر ناي عملخون ناي قال عملخ جزينا لنا كومون سنبت
كلاي إبرة ساعة حمشته نعم لخوان نكلام لح جزينا لنا كبرنا عمله يكون إذا سرع إجزاء بهريو كم وين سوني سولوس حموس كل جزء كابس عشان مونته ناي صلوات جزء بزوم علينا سلازي كلاتنا بزندار أنا نتكلمنا كبرنا عمله يكون رابع دما كابزي ساعة حموشته وتيوم وانجيل زسبكو زمهرو أحوات اللونا سلازي مسؤوم حبيرنا خنصلي وانجيل دما كنبسر كلاتنا عدماتنا እግዚአብሔር አምላክና አስተመስገነ ይሁን ኢየሱስ ጌታዬ እግዚአብሔር ምሳናንተ ዘይነብር ሲ ይብል እግዚአብሔር ምሳናንተ ዘይነብር ሰብ ክትሱና ከለው ሓርቆቶም ኣብ ልዕልና ክነድድ ከሎ ሽዑ ብህይወት ኮለና መዋሓጡና ሽዑ ማያት መጥሓለና ውሒዝ ብልዓል ነፍስና መዋሓዘ ሽዑ عبوي ما يتبلع نفسنا محلفة نيرو اتي نمنشاتو أسنانو ممكن كون زي وفينا اجزابير زي تبارك يخون كبرنا عملخنا يخون كله حمامنا قنتيتو نقرنا كله دما سنا يجيرو أبز زبصحنا اجزابير حجون كن بارغون كنا مسكونينا كابزلنا يتسيران اجزابير كنا مسكيننا يسوع بيتاي كابزلنا يتسيران كنصلينا تمسكن نمسكنك زلما لما وزخون كاغزابير املخنا نمسكنك لنا نخلو صرنا قنطيت كاغزابير انه بحبرتنا عخاخنا ملخ سمكا خنصوع بمنفس كادما كنم مالالس يركنا إقامونا مسكنا كلنا نمنجاتو أسنان صلاتنا أي جبر كنا نموت مسكن كاب كل خفوت تبجي خارنا إقامونا مسكنا كلنا دوم بالنا بأخايو أبز مهلاونا بأخايو موجزي أبيرنا مسكنا كلنا حنت نفسه كان خيت تفسيك زي أبير نسخة نقحك حلقة نسخة دما نقحك زي أبير أما أخلنا خوين كأخامونا مسكنا كالنا حجونك زي أبير اللي من أكاله كاب حجي نزل ألم ننفس وقفنا زي أبير كاب بيتك خين في الله كاب حقفها خين وتسيك زي أبير نلبنا ختحلو نعخان لمنا لنا قويتا اغزابير ربو ازدم ما هتقبر اخامونا مسكنك لنا سلها قرنان سلها هزبنا عندما اغزابير رب قدمي خان قرب بزا حالف اغزابير نسخات امين كان غير كاني خاموتا مسكن كساب حج دوز بلكا دما اغزابير نسخا اخامونا مسكنك لنا حجون اغزابير نغونتا تاينرن نغارا تاينرن اغزابير نابا خاينا انتمتم اغزابير نسخة اتي نتهاجر استبهار سنة يزبله كله أبزبنا كتفتسمو يخامون مسكنا كلنا إجزابير السخة زيت الجاجي أبقال كادما تصنع عمله يخامو نقال كاينا نأمن سلتي استبهار سنة ينجر أبهاجرنا دما كفتسم بعينتنا خرينا مون نمسكنا كلنا سلا خبرها إجزابير نمسكنا كلنا سلتي رح እግዚአብሔርና መስከነ ካለና ወይታ እግዚአብሔር አይተፈላልሐና ነሞተ መስከን ክብርና ዓኻ ይኹን እግዚአብሔር ሕጆን እግዚአብሔር ስለቲ ዝዋጻ መባን 10 ኣብ ቅድሜኻ ንቕርቦ ኣለና እግዚአብሔር ኩሉ ዝሃብካናና ቤትካ ነምጾ ኣብ ቤትካ ድማ እግዚአብሔር ንኽብርኻ ክኸውን ንጸልይ ኣለና እግዚአብሔር እንሆ ብኩሉ ባርኽካና بكل دم እግዚአብሔር دوابيل كان إقامة مسكنك باسم يسوع كبر كلنا عقان بين خيخون آمين
መሰረትን ዝኾነት ማሕበር ኣምላኽ ከመይ ክትገብር ከም ዝግባአካ ክትፈልጥ እፈቱ ኣለኹ ንጸልይ ኩላትና እግዚአብሔር ይመስገን ጎይታ ከም እንደገና አቤቱ አኪቡና ኣሎ ጎይታ ድማ ቃሉ ኸበና በስም ኢየሱስ ክርስቶስ ንጸልይ እግዚአብሔር ይባረክ ሃሌሉያ ሃሌሉያ መንፈስ ቅዱስ መጽናኛዬ አቅማይ መጽናኛዬ ጉልበታዬ እግዚአብሔር አምላክና ናቦናን በጎይታ በክርስቶስ ኢየሱስ ስም ደግምና ነመስግነካለና ነፍስ ወከፍና ከም እንደገና ምህረት ጸጋኻ በዚሁልና ቤትካ ተአኪብና ናኻ ከነምልኽ ናኻ ከነኽብር ቅዱስ ቃልካ ድማ ክንሰምዕ እግዚአብሔር አቦይ ኣብ ትሕቲ እግርኻ አኪብካና ይኸሞ በስም ኢየሱስ ክርስቶስ ነመስግነካለና ወአምላኽ እጅ ድማ ነፍስ ወከፍና ዝኸውን እግዚአብሔር አቦ ቃልካ ከተበና ለማህበርካ በቃልካ እግዚአብሔር አቦ ክትምግብ ክትዛረበና በስም ኢየሱስ ክርስቶስ ንጽልይ ንልምነካለና ጎይታ ልብ ነፍስ ወከፍና መንፈሳዊ እንትና ሁሉ ከከፈት እግዚአብሔር አምላክና ስኻት ትዛረበና በስም ኢየሱስ ክርስቶስ እጽልያለሁ ጎይታ ናይዝ ዛረብ ባሪያኸውን ክትረዳኒ ረጸጋኻ ተብዛሐለይ ቃልካ በትክክል ከም ትዝገባ እግዚአብሔር አቦይ ከም ማህላለፍ መታን በኢየሱስ ክርስቶስ ስም መንፈስካ ከደግፈን ንጽልያለሁ ሁላትና እግዚአብሔር አቦይ ኣብ ትሕቲ እግዚአብሔር አቦይ ስልጣንካ በመንፈስካ ሆይና ቃልካ ክንሰምዕ በኢየሱስ ክርስቶስ ስም ደግፈና ክብር ሁሉ በስም ኢየሱስ ክርስቶስ ናአኻ ይኹን አሜን ጎይታ ኢየሱስ ይባርክኩም ከፈሉ እግዚአብሔር ይመስገን ኢየሱስ ጎይታ ይሁን ዝሓለፈ ጊዜ ብዛዕባ አገዳሲነት ናይ ምእካብና ብዛዕባ ቤተ ክርስቲያን ሐጽር ነገር ሪእና ነርና እግዚአብሔር ይመስገን ካባኤ ሎማልቱን ከቀጽል እግዚአብሔር ይመስገን አብዛሐለፈ ዝነበረ ጊዜ አርባዕተ ምኽንያታት ናብ ቤተ ክርስቲያን ናይ ምምጻእና ናይ ምእካብና አርባዕተ ነጥብታት ሪእና ነርና ዝሓለፈ ካብ 2020 ጀሚሩ ክሳብ ዝሓለፈ ወርሒ ዝኸውን ሲ ንዓመትን 6 ወርሒ እንዳኣከለን ሲ ተዓጺና ነርና ከምዝ ድማ ብናጽነት ብምልአት ኣብ ቤተ ክርስቲያን ኣብ ጉባኤታት ሲ ንእከብ ኣይነበርናን እና ገገለ ጽቡቕ ነገራት ኮይኑዩ ገገለ ድማ በተሐደስ ካል አይነት ነገራት ሲ ወይ ድማ ተጽቡቕና ገዲፍናዮን ሐዲግናዮን ከይንኸውን ሲ ከም እንደገና ምዝኽኻር ኢና ንገብር ዘለና እግዚአብሔር ይመስገን ዝሓለፈ ጊዜ ከምቲ ዝራእናዮ ቤተ ክርስቲያን ኣብ ኩሉ ቦታ ዓመትን 6 ወርሒ እንዳኣከለን ሲ ኣብ ተዓጽወትሉ ጊዜ ቴክኖሎጂ ብዙሕ ደግፍዎ እዩ በቴክኖሎጂ ብዙሕ ከድና ኢና ነገር ግን ድማ ቴክኖሎጂስ መተካእታ ናይቲ ናይ ምእካብና መተካእታ ናይቲ በሓደ ናይ ምዃንና ነገርሲ ኣይኮነን ኣብቲ ጊዜ ሽግርና ካይዱና ኣብቲ ጊዜ ሽግርና ኣጻኒሁና እዩ ሕጂ ግና ናብቲ ቃል እግዚአብሔር ናብ ዝበለና ነገር ኢና ክንምለስ ዝግባአና ክንመጽእ ዝግባአና እምበር ብኡ ጌርናስ ልማድና ከይከውን መታን ነዚ ኮይ መጽሐፍ ቅዱስ ዕብራውያን ምዕራፍ 10 ሲ ልማድ ስለ ዝኸውን ምትራፍ ካብ ቤተ ክርስቲያኑን ሲ
ምልማድ ስለዘኸውን ሲ ከምቶም ገሊኣቶም ዝገብርዎ ሲ ኣኼባኹም ንምሕዳግ እንታይ ትግበሩ ይብሎ ልማድ ኣይትግበሩ ይብሎ ድኾነ ነገር ክትጅምሮ ከለኻ ደይድፈሩ ዝመስሉ ነገራት ሓንሳእ ግን ምስ ጀመርካዮም ቁርብ ድማ ምስ ቀጸልካ ልማድ ናይ ምዃን ሲ እንታይ ኣለዎ ማለት ይመስለኩም ተኽእሎ ኣለዎ እንተ ጽቡቑ እንተ ህማቕ ኢንፋክት ህይወት ኣነ ክሪኣ ከለኹ ላይፍ ኩሉ ኣብ ላይፍ ድማ ምእዋት ድበሃል ነገር ደበለ ኩሉ ደለዎ ኣብ ኮንሲስተንሲ እዩ ልማድ ኣብ ምግባር እዩ እታ ዝዓበየት ቃልሲ እውን ድማ ኣብያ ስፖርት ክሰርሕ ኢልኩም ጀምሩ ትጅምሩ ትኸዱ እሞ ኣብ ዝኾነት ግዜስ ትብተኸኩም ከመይ ጌራኻ ከም ዝፈረሰት ኣይትፈልጡን ተበቲኻ ዳሕራይ ክትመልስዋ መሊሳሲ ፀገም እያ ክንደይ ግዜ እኮ ኸይድኩማ ነይርኩም ድኾነ ይኹን ዓይነት ነገርሲ ዝተጀመረ ልማድ ናኸደስ ኣብ ገረ ቦታ ድማ ብትኽ ይበል ብድሕሪዩስ መሊስካ ከተምፅኣ ፃዕርዩ ከቢድ ነገር እዩ መንፈሳዊነቱን ከምኡ ብኽንደይ ጾም ጸሎት ብኽንደይ ምንባብ ቃል ኣምላኽ ብኽንደይ ጸሎት ብኽንደይ ሕብረት ብኽንደይ በቃ ኣገልግሎት ብኽንደይ ጾም ዝሓነጽኩሞ ህይወትሲ ገለ ጊዜስ ከም ገለ ትብተኸኩም ዳሕራይ ንምድያዊ ነይሩ እምበር ክንደይ ከቢድ ነገር ንምውራድ ቀላል እያ ክንደይ ኣዋርሕ ክንደይ ዓመታት ዝሓነጽካዮ ነገርሲ ቁሩብ መዓልታት ቁሩብ ሰሙናትሲ ሽው ኢልካሲ ኣብ ታሕቲ ክትርከብሲ ቀሊል እዩ ምጽላይ ክሳዕ ዝሰዓነካ ዓይነት ክሳዕ በቃ መንፈሳዊነት ጥፍእ ድብለካ ከምዚ መንፈሳዊነት ኩሉ ግዜ እናተላመድካዮ ትኸይድ እናገበርካዮ ትኸይድ ዓይነት ነገር እምበር ከምዚ ምህምባስ ወይ ሳይክል ምዝዋር ኣይኮነን ከምዚ ሓንሳእ ኪለየ እሞ ድሕሪ 10 ዓመት እንተዝምለሱን ይኽእላየ ትብላ ነገር ኣይኮነትን ኩሉ ግዜ ሲ እታ ኤክስፒሪየንስ እታ ልምምድሲ እናገበርካ እናቐጸልካ ዝኽየድ ነገር እዩ ኢየሱስ ክርስቶስ ጎይታ እዩ ኢየሱስ ጎይታ እዩ ህይወት ሪትም ክህልዎ ኣለዎ ዞም ሙዚቃ ዝፃወቱ ሰባሲ ወይ ድማ ዝምሩስ ብዛዕባ ሪትም ኣጸቢቖም እዮም ድፈልጡ እጂ ኩለን ዋላ ብዚኣ ኪቦርድ ጥራያ ዘላ ኩሉ ዓይነት ባንድ ኩሉ ዓይነት ነገር ኣብዚ እንተዝድርደር እቲ ገለ ነገር ክሕረም እንተኾይኑሲ እቲ ፍሎው ክህልዎ ኣለዎ ኩሉ ድሕረምሲ ኣብ ሓደ ኖታ እዩ ክህረም ዘለዎ እናተመላለአ ድማስ ጽቡቕ ነገር ድማ ዝኾነ ነገርሲ ይወፅእ ማለት እዩ ኣብ ክርስትና ህይወትና እውን ሪትም ኣሎ የሕዋተይ ናይ ቃል ምንባብ ሪትም ታኪ ክትሕረም ኣለዋ ናይ ጸሎትኪ ክትሕረም ኣለዋ ናይ ህብረትኪ ክትሕረም ኣለዋ ናይ ኣገልግሎትካ ኪ ክትሕረም ኣለዋ ናይ ወንጌል ምስባካ ኪ ክትሕረም ኣለዋ ኩሉ ሲ ከምኡ እናተሓርመ ኸይድ ከሎ እዩ እቲ ሃርሞኒ ይመጽእ ሞ ኣብ ህይወትሲ በቃ እታ ክርስትናና እታ ህይወትና እናጸበቐት እናማዕረገት ትመጽእ ስለዚ ኣብ ዝሓለፈ ግዜ ምናልባት ብዛዕባ ናይ ህብረት ነገርሲ ኣጉዲልና ክንከውን ንኽእል ኢና ከምቲ ዝነበረና ሲሪየስነሲ ቁርብ ድርቢ ደበልና ሰባት ክንህሉ ንኽእል ኢና ነገር ግን ሕጂ እንታይ ንግበር መስለኩም ኩላትና ነዚ ነገር እዝስ ከም እንደገና እንታይ ንግበሮ ነልዕሎ ኢየሱስ ክርስቶስ ጎይታ እዩ ኣሎኒ እንብል ሰባት እውን ድማ ንወስኸሉ ኢየሱስ ክርስቶስ ጎይታ እዩ ንኻልኦት እውን ሲ ኢንስፓይሬሽን ክሳዕ ንኸውን ሲ ንኺድ ኢየሱስ ጎይታ እዩ ናይ ምእካብና ገዳሲነት ኣብ ዝሓለፈ 4 ነጥብታት ኢና ሪና ነርና በአካል ድኾኑ ነገራት ኣለዉ ብዲጂታል በኮረስፖንዳንስ ደይኮኑ ነገራት ሲ ብዙሕ ነገራት እዮም ዘለዉ ጎይታና እኳ ኢየሱስ ክርስቶስ በዓሉሲ ብላዕለ ኾይኑስ ድሂንኩም ኢኹም ዝብል ኣይኮነን ኣዋጅ ኣውጁልና ወይ ልኢኹልና ኢየሱስ ሲ ኣማኑኤል ኣምላኽ ምሳና መጺኡ እዩ ጎይታና ኢየሱስ ክርስቶስ ሓቅን ጸጋን መሊእዎስ ኣብ ማእኸልና ሓደረ እዩ ዝብሎ ስለዚ ኣብ ማእኸልና ኾይኑ በአካል ምርኻብሲ ኣገዳስነት ከም ዘለዎ የርእየና ኢየሱስ ክርስቶስ ብስጋ መጺኡ ብስጋ መስቀል ወኢሉ ብስጋ ካብ ሙታን ተንሲኡ ዳግሙን ክመጺኡ ከም እንደገና ቶም ዝወግዎ ኩላቶም ሲ ክሪእዎ እዮም ዝብለና መጽሓፍ ቅዱስ እሞ ብስጋስ ሊትራሊስ ከም እንደገና ክመጺኡ ካልኣይ ድማ ትምእካብና ገዳሲነቱ ዝሓለፈ ሰሙን ዝራእናዮ ጎይታና ኢየሱስ ክርስቶስ ቲ ዝሞተልና ዝተንሰአ ዳግሙን ዝመጽእ ሕጂ ድማ ተስፋ ሂቡና እዩ ክልተ ወይ ሰለስተ ብስመይ ኣብ ትእከቡሉስ ኣነ ኣብ ማእኸልኩም ክኸውን ኢሉ ኣሎ ስለዚ መጽሓፍ ቅዱስ ኣብ ብሉይ ኪዳን ኮነ ኣብ ሓድሽ ኪዳን ብዛዕባ ሕብረት ብዛዕባ ምእካብ ክዛረብ ከሎስ ንሱ ድማ ኣብ ማእኸል ከም ዝኸውን ይዛረብ እዩ ኢየሱስ ክርስቶስ ጎይታ እዩ ኣብ ማህሌት እስራኤል እትነብር ኢልዎምሽ
በእንግሊሽ ድማ እንተሪኹማ አማህሌት እስራኤል እንታይ ድገብር መስለኩም ኢንትሮንድ ድኸውን ማለት ዙፋኑ ዝተክል ከምዝ ተአኪብና ክነምልኾ ከለና እግዚአብሔር ዙፋኑ አማእኸልና ይተክል ኣብቲ ንበይን ጋደይ ትረኽቦ አይነት ህልውናሲ ኣብ ከምዝ አይነት ጊዜስ ክብ ብዝበለጸ ክብሪ ብዝበለጸ መንፈሲ ይመጽእ ከመይ ከምዝ ነበርኩም አይፈልጥኒ ክነምልክ ከለናሲ ከመይ ዘረስረስ ከመይ ናይ እግዚአብሔር ህልውናሲ አማእኸልና ነይሩ እዚ ብምንታይ ትገዝኦ ይሕዋት አበይከ ከይድካ ትረኽቦ بغنديك واقع خفيل كاسي هلونا نا إخزيابير نمنفس كاز فلتو نوش تغاز رسرسو نوش تغاز حدسو أبا يركب يهواتي إخزيابير زحابنا privilege سي بدم بكرد عنا يدقبو سلازي هلونا نا إخزيابير نرغبلو بوتاسي نزيو داويت نغيد مسبلووسي تحقوسكو زبلا نابيت إخزيابير كنبهال كالناس إخزيابير بعلو بأبيو سلازي صبينا إخزيابير بعلو سلاز رغبنا إذا I cannot emphasize it more كمزي كدم نقولون underline كجبرلون سي بتعمي يزدلي يهواته سهل في لكمي بزوح أخيباتات بزوح كلبات الله بزوح جوائتات الله دلينا فتينا ولا حمد الله إننا نقولسي كنركبوا دينخ نجرجن كميز عمسلنا دم أدلينيات السباتنا president يكونن prime minister يكونن وين حدنا كتما كنتيبا يكونن نجوس نجستات أملاك أمالختي قويتوت نابزركبو قبائنا تعدمنا يسوع قويتاي أرى يسوع قويتاي سبات يحواتي زدقفوا وقوا غانتا نمر أيسي سمون بس هاي بماي بجلسي سنبت ويك قدام سي ماليا نايت زدقفوا وغانتا هيزوم سي بقى قول عطوا قال خبلو عبز مدري نزترف نجر منفس كان زي تنكفو وش تقعاتيو نزي بارغك نجر قا كسا كندو باشنيت كوينو كسا كندو بقى بابيك أنا عطسي يدقفو أنا نسخاتكم من جن يسوع قويتاي هلونا نايك زيابير كبري نايك زيابير نابزل لو قبائنا تقدمنا يسوع قويتاي كبرنا أملاقنا يخون زيابير نابزركبو قبائنا تقدمنا قص እግዚአብሔር ንግርኢና ናብዙ ጉባኤ እዚ ተአድምና ኢየሱስ ክርስቶስ ጎይታይ ክብርና አምላክና ይሁን ከመይ ደስና በለና ደይመጽ ንሐላፊ ኩእሶ እኳ ክሳ ክንዱ ሳክሪፋይስ እናገበሩ ክሳ ክንዱ ሲ ዋጋ ድኸፍሉ ክሳ ክንዱ ፓሽኔት ድኾኑ እንተኾይኖም ሲ ሐላፊ ዘይኮነ ዘለዓለማዊ ዝኾነ ጎይታ ሃሌሉያ ብደሙ ዘዓደገና ናቱ ዝገበረና كاب علمات ناب برهان زسجرنا كاب موت ناب يود دمسعنا كاب عدم ناب كريستوس ناب ناتو زتقللنا زغويت هزيدا غصون مرأي نمون مرخاب دا يسوع كريستوس غويتاي ما أرخندي باه هنا بلنا لبنا النازل زين مت يسوع غويتاي كبرنا أملاقنا يقول هذا ما قلتي من سيات خليفة هيزوي مخير نيرة نايزوم ناي أبشرش زلوا من سيات ناي تكيت نارخوكو أبز ستاديوم ما زي ستامبيدرز زوم كالغارز تصوتو هذا جزء تصوتها نوفمبر نيرا نحن قرر موتيلنا جاكيت قلمله غيرنا اتي كوف مبلو بقلو كوف كتب لله يتخليها متر أس كتوصل لك متر أس غيرنا قلت شرك غيرنا إنا كوف نبل قلت يفوزو درعنا يمسي تقريمه ترى نفسه أب نوفمبر زلا قري ترى نفسهم بقى ستامبيدرز goes down Peters قلمله defense قلنا نابلوس يأوي أنا بسوق زي نسبات كمغري كلهو ناب لبيد فتشة مالت إزسي كسا كندزي أنا أتلو نهانت غانتا نمدقافسي كسا كندزي بقرن بقلانسي توعوان دابلس كمومتس أنا نسخاتكم من passionate كوينهم نزوزلو ننطرون كم بقال سامي خماس تايقبرالو حوي نحن تقول كوا كندي مزلال يزلوا غنقركا أبزقن يسوع كريستوس سنسيو نعيد ما خموت أوصيونيو نبزل عالم هو تسجيرونيو نزد أنت تزلللو إلل أنت تبهللو أرى يسوع قويتايو فيت تبهلوا هان تقول أتياسي كندي فيت مسلكم إذن خازت أمم متهوا في فتوني مش عادو individually يقولوا نجار
أبا أقول كتعطو خلا قال سكور كجبر كلون تتري وامك بقى متحقق عفالو مزيت فلت أسترينجر قال ملا أبزد هوها كوي يسوع قويتاي تتحققك الرين تبلك منبر انتوت أخا يسوع كريستوس قويتاي كبرنا أملاخنا يقول يجبأيو بزبلت قناعات بزبلت باشن بزبلت الزيل نابيت እግዚአብሔር ክንመጽ ንጎይታ ክነምልኾ ንጎይታ ክነኽብሮ ንጎይታ ክነገልግሎ ይግባአና እንበር ያህዋተይ ኢየሱስ ጎይታዩ እስኪ ሐንሳብ ጭብጨባ ሐንሳብ እልልታ ነዚ ጎይታ ዝስ ክነኽብሮ ኢየሱስ ጎይታዩ ክብርና አምላኽና ይኹን ያህዋተይ ሰንበት ምምጻሲ ገለ ከምዝ ጻሪ ጋውን ኮይ ግቦን ደስ እናበለና ሎም ድማ ከም እንደገና ሰንበት ኮይኑ አቤት እግዚአብሔር ከም እንደገና ክርከበ ናአምላኸይ ከምልኾይ ናአምላኸይ ከኽብሮይ ኢየሱስ ጎይታዩ ድራግ ጌርና በቃ ገዛ እርስና ገለ ንመጾ አንታ መጸ ወይ ገለ ንብለሉ እኮ አይኮነ ገጽ እግዚአብሔር ክሬ ያዋታይ ክረክበ ናአምላኽ ድማ ከምልኾይ ነቲ ዝገበረለይ ነገር ነቲ በቃ ከከፍሎ ዘይከል ወለታሲ ከም እንደገና ድማ ሕጅውንሲ ንግዚአብሔር ከምልኾ ከኽብሮ ተወደስ ክብሎ ለእልበል ክብሎ ኢየሱስ ክርስቶስ ጎይታዩ ሃሌሉያ እግዚአብሔር ናብ ዝርከበው ጉባኤና ያህዋተይ ተአድምና ቤተ ክርስቲያን ታሳልሳይ ዝራእናያ ቤተ ክርስቲያን ትበሃል ባዓላሲ አምእካብ ይለኩ በይኑን ተኾይኑ ማሃደ ክርስቲያን እኮ ንበይኑ ኣብ ቤተ ክርስቲያን ተዘይአትዩ አካል ናይ ሃንት ሎካል ቸርች እንተዘይ ኮይኑ ክርስቲያን ዩ ዝበሃል እንበር ቤተ ክርስቲያኑን አይኮነ ኢንፋክት ቁርብ ክወስዳ ሃደ ሰብ بقويتا بكريستوس يسوع اندحر كوينو ناملاخ اندحر فليتو داغم اندحر توليدو دارا بيت كريستيان يلخون اندحر يلوكم سي مدحانون بقلو يطراطر مغنياتو مصحف قدوس كم زبلوس نحو غاب زلك فقر كويخا داغم كم تولد كاسي مفلتو يوحنس صادان صلي منا غبري نغيرونا ملختاتو ኢየሱስ ክርስቶስ ከምዝናይ ህንዲ ያደሆም ይልና አደ ግዜ ከምዞም ናይ ህንዳውያን ጣዖት አይኮነን ናአበይን ኻንካ ኢሉሲ ወሲድካ በይንኻሲ እተምልኾ አይኮነን ምስ ህብረት ምስ ቅዱሳን እተምልኾ ኢየሱስ ይኻ ተቀበልካ እንበር ናትካ ናይ በይን ኢን ዋን ሴንስ ናትካ ናይ በይን ኻዩ ግን ናይ በይንኻ ማጥራ አይኮነን ናይ ኩሎም እዩ ስለዚ እቲ ዝደሃነ ሰብሲ ናይ መጀመሪያ ነገር ካብቱ ዝገብሮ ነገር እንታይ መስለኩም ንማህበር ይድደሊ ዝኾነ ሰብ እንደራአዩ أبز خونه عدي ولا بزوم وي بجلا وي بالتليفون جلس قوي تقبلكم the next thing تجبرون أجر أنتي مسلكم أبز كتماس الله ريا ما منتي داعم نايزت ولا ده سبسي ملك كتب على السي هذا ملك كتوسي أنتي مسلكم بقى قدوسان كده اللي جمر كم يجري يخينو قالت تيلكمني هانت لام وي بقي وي جلسي مستولدت من نجروا تبادي أتدلي orientation تو هيبو وادي it's natural ነገር አውሽጥ አዘለይ ውልድ ከተበል ከለኻስ ጦባዲ አትደሊ ሃደ ሰብ ድማ ዳግም ከወለድ ከሎስ አቤሎዳ አخሎት አቤሎዳ ይحواتይ ኢየሱስ ጎይታዩ ሃደ ሰብ እንታይሉ መስለኩም አብድኾነ ዓለምሲ ዝኾነ ቋንቋን ተኸድኩስ አብ ዘይፈልጦ ቋንቋን ተኾነ ሰለስተ ግን አትሊስት ተፈልጥ እዩ አብ ካሜሮን ይግድ አብ ቺሊ ይግድ ወይ ድማ አብ ቻይና ይግድሲ ሰለስተስ ድፈልጦም ነገራት አለው ዘን ሰለስተ ጽቡቅ ይካይዳኒ ያኒሉ ገለና ናብ ገለ ኸይድ ትራንስፖርቴሽን ተደለይሉ ዳርጋብ ኩሉ ቋንቋስ ታክሲ ተልካስ ደይርዶ አይለን ይሉ ታክሲ ተልካ ድኾነ ቦታስ ገለ ደሊሎ ታክሲስ ናብ ኩሉ ኸይዳ ዝስተን ተደለኹ ይሉ ማይ ተቀየር ይሉዋ ናብ ዝኾነ መስከደትና ድፈልጣ አይለን ዳርጋ ግን ኣብ ኩሉ ቦታ ተፈለጠ ሓንቲ ነገር አላ ኮካ ኮላ ትብሊሎ አሃ ድስተ ደሊሎ የምጻልካይ ኮካ ኮላ ንቅዱሳን ክደል ለኸለኹ ድማ ይሉ ኣብ ድኾነ ቦታ አባስ ይኹን ኣብ ገለ አትየሲ ሃሌሉያ ይብሊሎ ኢየሱስ ጎይታዩ هجي هالليلويا زردو منفسو زلوا سبسي الرعايو يفلت كاب قصو شو مسخو كيدا حبرتي يقبر له يسوس قويتاي داقم زتولد سبسي تايدلي لكم الله قلت ملكتو السي كالو اوت يدلي بينو غنبرايكل هذا سب الله اليومنا يا مابزي كاب اوروبا خوينو ميم قويتا قبلهم موغل بتليفون قويتا مستقبلس كريستيان دليو تابز ماتيو يسوس قويتاي قدنيو هذا سب داقم مستولدس
ኣዋቱ ክደሊ ምክንያቱ ዳሕራይ ክንመጽኦ እንዲና the same spirit እንዲሁ ተቀሚጡ ደሎ ስለዚህ ስኻ ጥራይ ደይኮንካስ ተመንፈስ በዓሉ ሁን እንታይ ድገብር መስለኩም ድሳሃብ ኢየሱስ ጎይታይ ራባይ ኣምእካብና ድማ ኢለኩም ምትሕንና ጻሎ ኣምእካብና ኢንካሬጅመንት አሎ ምትሕንና ጻሎ እጂተን ናሃድ ሕድኩም ድብሉ ኣብ መጽሐፍ ቅዱስ ዘለው ቃላት ገገሊኡ በቴሌፎን እኳ ገገሊኡ በዙም ገገሊኡ በኦንላይን ከኸውን ዝኽእል እኳ እንተኾነ ገሊኡ ግን በአካል ክንራኸብ ዘለና ግድን ይጠልበና ባሃደ ክንከውን አሎና ከመ አይነት ሐሳባት ሎሙን ስለንመጾ ሕጅናቡ ብዙ ሐያቱኒ ህራይ ከም እንደገና ናቡይና ንኸይድ ሕጽር ዝበለት መልእክትያ ከም እንደገና ደላትኒ እዛ ሰዓት አይ ሪአና ኣለኹሞ ሊሚት ክገብር መታ አወት አብዝ ቅድሚ ተገር ካለይ ህራይ ኢየሱስ ጎይታይ زحلف 4 نطبرينا لومون دما 4 نطبي كاب تزرعنا يكون قصللينا قدم ግን እዛ አንቶይ ከም ዘንበብናዮ እንተ ደንጎኻስ አብታ ቤት አምላኽ ማለት ናይታ ሐቂ አንድን መሰረትን ዝኾነት ማህበራዊ አምላኽሲ ከመይ ከም ትገብር ፍለጥ ይሉ ጳውሎስ ንጢሞቴዎስ አብታ ማህበር አምላኽ አባዚ ከመይ ከም ትነብር ከመይ ከም ትገብር ከመይ ከም ተኸውን ፍለጥ ይሉ ንኹላትና ያህዋተይሲ ካብታ ሓደ ክንፈልጦ ዝግባአና አረስትን ካብታ ሓደ አጸቢቅና ክንርድኦ ደለና ነገር ሓደሲ ቤተክርስቲያን ዝበሃል ነገር ቤተክርስቲያን ከምታ አንቶይ ዝበልኩኹም ሓደ ሰብ ምስዳሃነስ ናብቲ ሕብረት ይልመጽ ናብ ቤተክርስቲያን ዝመጽ በኻል አዘራርባ ስለዚህ ናብዛ መጽኢና አካላ ንኸውን አብአ ነገልግልን እንገልገለላን ማህበርሲ አጸቢቅና ክንፈልጥ አጸቢቅና ብዛዕባ ክንርዳእሲ ይገብረና የለየና እዩ በጣም አገዳስ ነገር እዩ አምላኽ ንማህበሩ በጣም ይዝፈቷ ስለዝፈቷ ናሃደ ወዱን ጎይታን ኢየሱስ ክርስቶስ እንታይ ገይሩ መስለኩም ሂቡዋ ኢየሱስ ክርስቶስ ንማህበሩ አጸቢቁ ይዝፈልጣ አጸቢቁ ይዝፈቷ ማህበሩስ ዋና ነገር ያን ኢየሱስ ደሙ ዘፍሰሰለያ ዝሞተለያ በደሙ ገይሩ ዘጽረያያ እጁን እናቀደሳ ዘሎዩ ዳግሙን ዝመጸላ ዝምለሰላ መርዓተይ ዝብላያ ቤተክርስቲያን እጂ ንቤተክርስቲያን ኢን ጀነራል ገለ ክትብሉ ሆለኩም ሁሉ ጊዜ እንታይ ክብለኩም ደሊ መስለኩም እዚ አብ ግምት የቱ ከም ዝገገለ ሰብ ኔጌቲቪቲ አቶሞስ ኢሉስ ቤተክርስቲያን ከምዚው ቤተክርስቲያን ከምዚው ገለ ንሰበይተ ሲያብ ቅድመይ ከሙን ተይልኩም ላይ ክትጸርፉዋን ከተናአሱዋን እንደህርደበ I will not be happy ደስክ ብለን ንጥራይ ደይኮነስ ብዙሁን ካለ ነገሩን ከኸውን خل ኢየሱስ መርዓቱ ያ ቤተክርስቲያን ማለት ዝሞተላ ደሙ ዘፍሰሰላ ጉለታ ስኻይቱ ነግሮን ይኻ እና ጽረያ ዝኸይድ ዘሎዩ ጉለታ ንምፍላጡና በካል መኻዳ ይርለካኒው just look at yourself ምንም አይርለካኒው ቢሊ ግርሃም እንታይሉ መስለኩም አብዛ ዓለም እዚኣ ፍጽምት ዝኾነት ቤተክርስቲያን ተረኺብኩም አይተረኽቡን እንበር ይሉ በጃኹም ከይተአትዋ ይሉ ምክንያቱ ዘሚኒት ስኻዛ አተኻላ ጊዜሲ ካብቲ ፐርፌክሽን ወጽያስ ኢምፐርፌክት ክትከውንያ አትሊስት ስኻ ትፈልጥ ይኻ ኢምፐርፌክት ምዃንካ ስለዚህ ማህበሩስ ንኢየሱስ ክርስቶስ አዚያ እንተ ያመስለኩም አገዳሲትያ ዋና ነገሩያ ናአይን ናአኻትኩሙን ከመ ያኽትከውን ዝግባ አብ ማህበሩና መስለኒ አብ ቤቱና መስለኒ አብ ቤተክርስቲያንና መስለኒ ቃል እግዚአብሔር ተማሂርና ንቃሉ ፈሊጥና ሰባት ኮይና መንገድ እግዚአብሔር አሪኦሙና አብ ቤት እግዚአብሔርና ኮ ሁሉ ነገራት ሕጂ ዝኾናዮስ ኮይናዮ ዘለና ዝፈለጥናዮስ ፈሊጥናዮ ዘለናስ በመንገድ ማህበሩ ኢየሱስ ክርስቶስ ጎይታይ ኢየሱስ ጎይታይ ስለዚህ ቤተክርስቲያን ዋና ነገር ያገሊያትኩም ድማ ድለኛ ሆይንኩም አብ ቤተክርስቲያን አቢኹም ድለኛ ሆይንኩም አብ ቤተክርስቲያን ናይ ህይወት መጻምድትኩም ረኺብና አብ ቤተክርስቲያን ተመሪና አብ ቤተክርስቲያን ወሊድና አብ ቤተክርስቲያን ከም እንደገና ደቅና ነዕብ ያለና ኢየሱስ ጎይታዩ እግዚአብሔር ክረድአና ድማ
ንኹላትናውን ከም ኾነልና ጸሎተዩ ደቅናውን ኣብዛ ኣብዮምሲ ኣብዚ ድማ ከም እንደገና ንሳቶምሲ እንሳቶሙን ኣብዚ ቤተ ክርስቲያን ኣብ not necessarily ኣብዛ ጥራይ ሎካል ቸርች ግን ኣብ ቤተ ክርስቲያን ከም እንደገና ህይወት ክምስርቱ ህይወት ክጅምሩ ሳቶሙን ደቆምና አበዩ ክኸዱ ታ ቤተ ክርስቲያን ኩሉ ብዙሕ ጽቡቕ ነገራሲ ዝኾነልና ህይወትና ዘሃብናያ ክነገልግላይልናስ ገዛርስና ዘሃብናያ ቤተ ክርስቲያን ብዛዕባሲ ጽቡቕ ጌርና ክንፈልጥ ይግባአና ሓንቲ ሕቶ ሓተኩም ኣብ ኣምሮኹም ትምልስዎ ማለት እዩ እዚኣ ሰንበት ትመጽዋ ኣካላ ድማ ድብኾንኩም ተገልግሉላን ቤተ ክርስቲያን እትበሃል ነገር ማህበር አምላኽ እትበሃል ነገር ሲ እስኪ ዲፋይን ግበሩዋ ተባሂልኩም ተትሕተቱ ታያዛ ቤተ ክርስቲያን ማለት أجهم الدليل ده بكم دلله بحنتي كستايسي مملسكم مارو نبزوه نجار مش قال أنا جالسي إذا مالت زيو يلنا نفلت عنا إذا دم بيت كريستيان زبحال دماس نهيوت ناس بزوح أكل زحازات نجار سلزقونا سي نمان نبسم مسحتة النغمان سي بيت كريستيان مالت زي آية بيت كريستيان مالت زيو يلنا سي نفلت نرد علو كالات حسابات نقاك هلونا يقبع مسارته مصحف قدوس زخونه مالتي بيت كريستيان انا غم ترد ان مالتي بحنتي سنتنس عرفت نجر غير كاخت جلص اخبيدو بزوغ نجر سلازلوا مالتي اربعه سنتنس جن رغيبه بيت كريستيان سي اربعه يو سنتنس تغطاطيمو حدا نشتي باراجراف اينت كوينوس بيت كريستيان زبل نجر سي زغلصلنا نبيت كريستيان دبحال نجر سي كردأنا دخل مالتي بزغ جمر باهيبلن بيت كريستيان جتي ناي تغرينيا غرامري ብዙ አይተገደሱሉ ከጋታት ክህሎ ኸሊ ተናቡ ዘጋ ይቀመጥኩወን ቃላትን ሐሳባትን ግን በደንብ ተተሐስበልዩ ናተይ ድማ ጥራይ ደኮነስ ካብዙ ሲ ቤተ ክርስቲያን ታይ ማለት እዩ ቤተ ክርስቲያን ከመይ ጊሮያ ዝገልጽዋ ገለ ዝብልሲ ካብ ዝራእዎ ሁሉ ዘአከብኩ ወይ ቤተ ክርስቲያን ክጅመር ከሎ በክርስቶስ ኢየሱስ አሚኖም ናይ ዝድሃኑ ሰባት ህብረት ያ ቤተ ክርስቲያን አመንቲ በመሰረት ቃል አምላኽ አብተህት መሪህነት እና ተአከቡ ስብከት ወንጌል አምልኮተ እግዚአብሔር ስርዓት ቤተ ክርስቲያን ዝፍጽሙ ላይ ቤተ ክርስቲያን ደቀ መዛሙርት በመንፈስ ቅዱስ ሀቢሮ ንክርስቶስ ናምምሳል ዘአብዩላ ስፍራ ቤተ ክርስቲያን ክርስቲያናት ጎይታ ናይ ዘሃቦም አብ ትእዛዝን አብ ተልእኾን ዝፍጽሙሉ ቦታ ወይ ስፍራ እጂ ዘዓረፍተና እዘን ዘሃብኩኹም አርባዕተ ሰንተንስ አንተ ንእሽተይ ፓራግራፍ አገደስት ዝኾኑ ሸውዓተ ነጥብታት እንተውሃደለው ቀዳማይ እጂ አስተቢልኩም ላይ እንተኾንኩም ተፈላለየ ገረ ያው ንሓደ ንአና ዝገልጽ አመንቲ ይለለኹ ዳግም ተወልዱ ይለለኹ ደቀ መዛሙርት ይለለኹ ስለዚህ ክጅመር ከሎስ ናይ ዳግም ዝተወልዱ ሰባት ህብረት ያ ዳግም ዝተወልዱ ዝበሃል ነገርሲ አገዳስዩ እጂ አብ እዛ ዘሐለፈ ጊዜ ቁርብ ተንኪፈያ ነረ ሎካል ቸርች ዩኒቨርሳል ወይ ድማ በኻል ዘረባ እንታይ ብሎ መስለኩም the church እታትርአ the seen and the unseen ታዘይትርአ ማህበር ማለት እዚያ አብ ካልጋሪ አብዛ ስፍራ እዚያ ንራኸብ ጵንኤል ቤተ ክርስቲያን ሲ እታትርአ አብ ካልጋሪ ዝነብር ሰብሲ ክሪአ ኸልዩ ክመጻ ኸልዩ ጆይን ክገብረና ኸልዩ ትርአ ቤተ ክርስቲያን እታዘይትርአ ትበሃል ግን ክርስቶስ ዝፈልጣ እዛን ዝበልናያን ኩለን ዳግም በሐቂም ውላዶም ንክርስቶስ ኢየሱስ በትክክል መፍላጦም እጂ ቤተ ክርስቲያን መጽና ብለሃንት ሎካል ቸርች እታ ቤተ ክርስቲያን ተሐቶ ነገር ተጠልቦ ነገር አማሊናስ አባል ክንከውን ኸልኮይና maybe ግን ናይታ ዘይትርአ ግን ናይታ ናይ ክርስቶስ ኢየሱስ ማህበር ግን ሓደ ማዓልት ዝመጻን ዝምለሳን ሲ ናታ ኸይንኸውን ግን ንኽእሊና ዳግም ከይተወለድናስ for different reasons ይስኢልና መጽና ክንከውን ንኽእሊና ነዚዩ ዘያ ሐሳብ እዚኣ
ሴንት ኦገስቲን ድባሃልዩ አብራባ አይክፍለ ዘመን ዝነበረ ቅዱስ ኦገስቲን ንሱዩ ጀሚሩ ዋታ ትምርቲ ብድሕሪዩ ፍልጥ local universal the church that you see and the church that the unseen እታ ዘይትረአ ማህበር ምክንያቱ እንታይ ኮይኑ ኦገስቲን ኣብ ማህበር ኣምላኽሲ ክርኢ ከሎስ ዘይደሃኑ ሰባሲ ኩሉ ነገር ኣማሊኦም ኣብቲ ቤተ ክርስቲያን ኣለው ሕቶ ኮይኑዎ ዓይነት ዳራይ እንታይ ኢሉ ኖ ዛትረአ ቤተ ክርስቲያን ኣላ ሰባሲ ብዝኾነ ዓይነት መንገድስ ኖ ኣይተኸውን ኢኻ ክትብሎም ኣይትኽእልን ኢኻ ምምፅውን ፅቡዕ እዩ ሓደ መዓልትስ ክልወጥ እዩ ደሃና ብርዳእና መንገዲ ድማ ከምፆ ደቅና ምሽ ወሊድና ኣለና ኣብ ቤተ ክርስቲያን ኣለው እጂ ደሃን ከይከብደኩም ብናተይ ክገብሩ ደቀይሲ ሕጂ ኣመንቲ ኣይኮኑን ክርስቲያን ክብሎም ኣይክእልኒ ክርስትና ብደም ስለዘይመሓላለፍሲ ካብ ኣብ ገዛና ስለዝተወልዱስ ክርስቲያን ማለት ኣይኮኑ ግን ኣብ ቤት ክርስቲያን ይኣብዩሎ ሓደ መዓልቲ ንክርስቶስ ኢየሱስ በገዛ ርሶም ፈሊጦሞ ዳግም ተወሊዶም ከኸዱሲ ኣብ እድል ኣለዎ ኣብ ቤት ኣመንቲ ስለዝኣብዩ ዘለው ኣብ ቤተ ክርስቲያን ድማ ካልናዮም ኩላቶም ሓደ መዓልቲ ድማ ከም እንደገናስ ኩላቶምሲ ከምዛ ዝበልናያ ዛ ኤክስፒሪየንስ ክትልዎሞ ዳግም ክውለዱስ ንጽብዮም ኢና ገገለ ጊዜውን ድኾነ ዘይኣመነ ሰብ ክመፀና ማእኸልና ኸውን ሲኽልዩ ከምቶም ንደቅና ንጽብዮም ዓይነት ንውን ንጽብዮ ሓደ መዓልትስ ክርድኦ ሓደ መዓልትስ ኤክስፒሪየንስ ክገብር እዩ ንኢየሱስ ክርስቶስ ብትክክል ክፈልጦ እዩ ሰማይሲ ክበርሃሉ እዩ በቃ ብስጋን ብደም እንዳይኮነስ ሰማይ ብዝህቦ ዓይነት አይንን ምግላጽንሲ ንክርስቶስ ኢየሱስ ክፈልጦ እዩ ኢየሱስ ጎይታ እዩ ስለዚህ ሶኪያ ማእኸልና ኸውንኮ ስለዚህ ታ አመንቲ ትብልግንታ አስምሮ ለይታ ዲ አንሲን ግን ተአመንቲ ቶም ደቀ መዛሙርት ክርስቲያናት እዩ ካልንታይ ነጥብለው መስለኩም መሪህነት ድብላለሁ ሲልካ በስታርባክስ ተአኪብካሲ ጸሎት ተለዋዊጥካስ ቸርች ማለት አይኮንካ ስሩዚ ቸርች ክበሃል ከሎስ ሊደርሺፕ ክሎሎ ካለ ብዙ ሰፕሊመንተሪ ድሆኑ ንህይወትና ዝጠቅሙ ህብረታት እኮ አለው ግን ንቤተ ክርስቲያን ዝገብራ ግን ካለ ተፈላለየ ነገራት አለው ዘን ኩለን ዝዘርዘርና እዩ ኣብ ትምርቲ ናይ ቤት ትምርቲ ህብረታት ተኻፊልኩም ዶ ትፈልጡ ቸርች ዘይ ፌሎሺፕስ እጁሱ ፌሎሺፕ እዩ ደጌታ ሲኦል አይከህይሉዋን እዮም ገለ ማህበረይ ከሃንጽ የገለና አይተዋህበን ግን ጽቡዩ ህብረት ቃሉ ተህነጽ አቡ ፍሬንድሺፕ ተፈጠር ገለ ግን እሳጥራ ይኮነትንታ ማህበር ክትኮነካ ደሎ አም ማህበር ሲ ክትከውን አለካጂ ስሩ ዝኾነስ ሊደርሺፕ ገለስ የልዮ ታ ማህበር ክትጅመር ከላኮ ካብ ግብረ ሐዋርያት ምዕራፍ 2 ጀሚርኩም ሲ ስሩ መሪህነት ያለው ካብ ምዕራፍ 2 ጀሚሩ ትምርቲ ያካይዱ አገልግሎት ያካይዱ ሽግር ከመጽኸሎ ምዕራፍ 6 ተአኪቦም ሲ እንታይ ንግበር በአር ዲያቆናት ንግበርሙ ንፍታሃዮ ይብሉ ማህበር በዚ ከምዝ ኮይናላ በአል ፊልጶስ ከይዶም ኣብ ሰማርያ ከምዝ ገሮም አለው እንበአርሲ ንበአል ጴጥሮስን ዮሐንስን ለአኸሎም ትሊደርሺፕ ሲ አሎ በቃ ስለዚህ ታ ቤተ ክርስቲያን ካብ ዘብላ ነገር ሲ ታደስ ባሉቲ ሊደርሺፕ መሪህነት ድበሃል ነገር እዩ ሳልሳይ ቃል እግዚአብሔርን አምልኮ ብዝብል እኮ ይጠቅለልዩ አምልኮ ተእግዚአብሔር ተይልና እዚ ሁሉ ትቃል ክንሰምዕ ከለናስ ታመ ናይ መዝሙር ሰዓጥራ ይኮነት እኮ አምልኮ ማለት እዚ ሁሉ እንታይ ይመስለኩም አምልኮ እዩ we're worshiping God ንእግዚአብሔር ነምልኮ ኢና ደለና ኢየሱስ ጎይታ እዩ ስለዚህ ቤተ ክርስቲያን ካብት ዘተሐዘና very fundamental ዋና ነገር ንኹላትና ደስህበና ነገር ሲ ወንጌል ናይ ጎይታስ ክስበኽ ምኻአሉ እዩ ቃል እግዚአብሔር ክንገር ምኻአሉ እዩ እንተ ዘይኮይኑ ናብ ስርዓታት ኢና ክንወድቕ ኩል ጊዜ ንማህበሩ እናንጻሃ ንማህበሩ ኦንላይን እንዳገበራ ናብት ትክክል ቦታ እናምጻ ዝወስዳስ ቃል እግዚአብሔር አማኸላስ እንታይ ክውናሎ ክእወጅ ክኽእላሎ ክስበክ ክኽእላሎ ኢየሱስ ጎይታ እዩ ራባይ ስርዓት ናይ ቤተ ክርስቲያን ድብል ቃል ድማ ተጠቂመለሁ ንቤተ ክርስቲያን ሲ ዋና ዝባሉ ክልተ ነገራት ተዋሂብዎ ማይ ጥምቀትን ቅዱስ ቁርባንን ክልቲኡ ነገራት እንተሪኢኹሞ ነቲ ክርስቶስ ዝገበሮ ነገር ዘሪዩ ምስ ክርስቶስ ናይ መህባርና ነገር ድማ ዘሪዩ በማይ ክንጥመቅ ከለናስ አነስ ምስ ክርስቶስ ማይተለኹ ከምቲ ክርስቶስ ድማ ካሙታ ዝተንሰአ ንጽድቂ አናውን ተንሰአለኹ እንብለልዩ ኩላትና ድማ ብኡኽና ሓልፍ ከለና ናብ ተሓደ አካል ናብ ተሓደ ህብረት ኢና እንታይ ንኸውን ደለና ንኣቱ ታጥምቀት ሓንሳእ ትግበር እቲ ቅዱስ ቁርባን ግን
كل جزيس ززخاخرنا هنزع once and for all دايكونس دقاقي منها نقبره بزعبا كريستوس دقبرلنا نقر دقاقي منها نذكرنا نايت أكال نايت كريستوس يسوس أمسكال زقبرو نقر إننا ذكرناس نايت مئتاونا مس كريستوس identified مخانا in Christ أبوشت كريستوس يزلغو إنبلا الليو اجي كل عندما نأغا تبهل الكاس نهاوخا تبهلو اللو نهافتخا تبهلو نقول له ما هبريو تبهلو أبزي حانتيا اجي بزوج زي كم زي قال እግዚአብሔር ወይ ገለ ነገር ከብለና خلص ጽቡቅ እንዲው ከፐርሰናል ክትጀምር ብርህ ከብለና خلص ሰናይ በጣም ጽቡቅ በቃ አነኮ ክርስቶስ ከምዚ ይሩልኝ ገለልካ ክትረዳ خلኻ ናስማቻዝ ክርስቶስ ከምታ ዘተረዳት ካድገብረልካስ ነታሐውኻውን ተጊሩልኝ ነታሐፍትኻውን ተጊሩልኝ ስለዚህ በሐደስ ክንወስድ በሐደ ክንጠመቅ ከሎናሲ ክርስቶስ ንኹላትና ዘገበረልና ነገር ዘዘኻኽሪ ሃሙሻይ መንፈስ ቅዱስ ዝብል ነገር ተጠቂመለሁ በመንፈስ ቅዱስ ህብረት ዘሎና ኢና ነህና ዳግም ክንውለድ ከሎናስ ኣብ ልብ ነፍስ ወከፍናስ ማህተም ናይ መንፈስ ቅዱስ ተገይሩል እታ ኤክሌዥያ ዘሐለፈ ጊዜ ቆርብሪና ያኔርና ሓንቲ ድማ በሐድሽ ኪዳን ብዛዕባ ህብረት ብዛዕባ ቤተ ክርስቲያን ዘመጻ ሓንቲ አገዳሲት ናይ ግሪክ ቃል አላ ኮይኖኒያ ትባሃል ኮይኖኒያ ማለት ህብረት ማለት እዩ እቲ ህብረት ግን ሓደ ፍሊ ደብሎ ነገር እንታይ መስለኩም ሓደ the same ህይወት ክትማቀል ከለኻ ኢኻ ኮይኖኒያ ድባል ኮይኖኒያ ኣብ ማህበር አምላኽ ጥራይ ዘሎ ብጣዕሚ ድፈቷ ማሐዛይ ድፈቷ አርከይ ትብልዎ በክርስቶስ ኢየሱስ እንተ ዘይኮይና አራሱ ጥራይ ድማ ይኮነን even يحواتنا بسقا يحواتنا بقويتها بكريستوس يسوس انت زي كوينونيا يبلنا كوينونيا مالت هذا هيوت مستماقلو زلا حبرتيا مس كريستيانات كوينونيا يوا فلو يزغونا حبرت يزلك مغنياتو the same spirit ابتنسو ابا خد اتو هيوتسي the same is the መንፈስ ቅዱስ the same ህይወት አብሃው ሆናል ኢየሱስ ጎይታይ በጣም አገዳስ ዘሆነ ቃልዩ በህብረት ናይ መንፈስ ቅዱስና ተገሚድና በህብረት ናይ መንፈስ ቅዱስና ተአሲርና ሻድሻይ ንክርስቶስ ኢየሱስ ምምሳል ዝብል ቃል ተጠቂመ ነይረ ቤተ ክርስቲያን ከምዝ መጽና ሁላትና ተአኪብናሲ ንክርስቶስ ኢየሱስ ናምምሳል ገጽና በህብረት ንጓዘሉ መንገድ ህይወት ናይ ክርስቲያናት ህብረት ይብልዎች ማኒ ከመስተያት አብ ምሽ መስተያት ካብታ ሓደ ጥቅሙኮ ገለ ነገር ምስተጸየካ ወይ ገለዚ በተመስተያት ትሪኢሞ እንታይ ትገብር ተጽር አብ ናይ ክርስቲያናት ህብረት ድማ ቤተ ክርስቲያን ድማ ተመጸኸለኻስ ገለ ነገር ከብል ከሎሲ ካሎት ይህዋትዮም ዝነግሩኻ ገገለ ግዚውን ከይተረዳአካ በኸምዛ አይነት ጉባኤን አኼባንሲ ገለ ነገር ካስ ርግፍ ይብል ገለ ነገር ካስ ጽሪ ይብል ገለ ወድቅ ደለወስ ይወድቅ ኢየሱስ ጎይታይ ለዚህ ህብረት ናይ ቤተ ክርስቲያንሲ ናብት ክርስቶስ ኢየሱስ ናምምሳ ናብ ቅድስና ዝወስደነን ዘምጻና ነው አብ ቤተ ክርስቲያን ገለ ሰብ ከምታ ቆሮንቶስ ቀዳማይ ቆሮንቶስ ምዕራፍ 5 ጳውሎስ ድገበሮ ስርዓት ወይ ድማ ዲሲፕሊኑን እኮ አብ ቤተ ክርስቲያን ክግበር ከሎ በቀነ ተሰብሰልካ አውጻዮ ወይ ከምዝኹን ንምባል እኮ አይኮነን in the hope of one thing እኮ ሓደ ነገር ተስፋ በመግባር እኮ ክንቀጾ ከለናሲ ክንሳዩ ቡጌሩስ በኃጢያቱ ጌሩስ ከምዝ በቃ ናብ ጠፋት ገጾ ከይከይድ መታንሲ ከቀጻ ከሎስ ሆፕ ተገብሮ ነገር ተስፋ ተገብሮ ነገር ሲ ከመለስ ይዘሰብ የምበርዝን ተዘየለዳ ምንም እኮ ትርጉም ይብሉ ስለዚህ ቤተ ክርስቲያን ንክርስቶስ ኢየሱስ ናምምሳል ተሐባቢርና እንኸደሉ ናታናይ መወዳታ አብ ትእዛዝን አብ ተልእኾን ድባሃሉሎ ወይታና ኢየሱስ ክርስቶስ ቲ ግሬት ኮማንድመንት ድባሃል አምላኽ በሙሉ ልብኻ በሙሉ ኃይልኻ በሙሉ ነፍስኻ ስንታይ ግበረ አፍቅሮ አገልግሎ ድብል ንብጻይካ ድማ ከም ገዛ እርስኻ ጌርካ አፍቅሮ ዚያተ አባይ ትእዛዝ ተባሃል ግሬት ኮማንድመንት ያ
زيان فتصم الله بوتا تأبي تلقود ما دبها لنا تأبي تلقود ما كيدو بسم أب بسم ولد بسم منفس قدوس النعت أمكم زعززكم كل دم ما هركم سي دك مزامور تاي جبروهم تباهلنا هنا نغير دم هنا اجي بإنجليش انتايز بلو الله مسلكم the church gathered and the church scattered gathered زي سنبت كتكون كلا نأكب كاب سنبت دم خبز خنوات خلنا دم scattered نخو ناب سرحنا ناب بيت سبنا ناب غربا بتنا نغير كن كيد كلنا كساعات متصل سنبت بيت سبنتنا على أكلنتنا يقارص مالته يكون تأبي تلقون مفتش أمكن بب منقدنا وفيرنا لنا هانت بيت سبسي أبون سرحن تغيدو أدن سرحن تغيدا دقوم نتمرتن تغيدو سي بيت سبنتهم يقارص مالته يكون نقول هذا نجر نمعي نمفتش أمسي تبيت سبن تيكون الله وفير الله نبزز لي أنا جرسي كيد الله كمود ما بيت كريستيان نأكب تأكبنا أبز عملينا تحنا نيسنا ملينا تأجا كمن دجنا رمان تاي نجبر مسلوكم نوت نغيد سكاتر دنغون سكاتر دخن كون كلنا تعابت اللوخو كنفت سمتانينا نغيد يسوع قويتاي موداتا كل جزء نجوبا كنود خلنا خنا أتسو خلنا ناس تباريخنا ببركة እግዚአብሔርና نوتسنا كونه إلى يدبلا برهانكم سي ممليسو يدمك ولكم مغنياتو توتسو سلازلكم سي أبزي انت زرقان يرو بمنفساوي عينتي ناي برهان بقى عينخا زصلمت عينت برهان يزلو مغنياتو كلاتكم دق قويتا تاكبنا لنا برهاني خ زتبحال كسبات كنوص خلنا ግን ኣብቲ ናይ ጸልማት ስፍራ ኢና ንኸይድ እዚ ብርሃን እዚ ኣውዩ ድማ መሊሱ እንታይ ክኸውን ደለዎ ኣጸቢቑ ክደምቕ ደለዎ ኢየሱስ ጎይታይ ብርሃንኩም ይድመቕ ሕጂውን ብርሃንኩም ይድመቕ ኢየሱስ ጎይታይ ስለዚ እዘን ኩለን ሸውዓተ ዝዘርክርክወን ነጥብታት ዝሓዘት ያ ቤተ ክርስቲያን ማለት እዛ ኣጸቢቕካ ኣቡ ክትፈልጥ ይደልየካ ኣለኹ እንታይ ከም ትገብር ከመይ ጌርካ ከም ትነብር ዝበሎሲ أنا زي لما قلت ما أتوي بكم اللهم كلاتنا جن بدم بجرنا خن حسبه زه هيوتنا زحبنا يا أكالات زخونا أبغى زعتنا ما هبرسي انتهي مالتيا كنبلسي يجب أن يسوع قويتاي أوكي جنابتي عندي ملقتي تن أقدس النت importance نايت كابنا كم تزحلف 4 نتبخ نقرأكمي 4 نتبينا نري بتاعم بحد شيروينا نري أمو قدمنا كابت جزينا كمان كنودينا قدامي تأجداس النتون تاي مسلكم كاب كريستنا وكاب بيت كريستيان كاب نجمر عرق كنبلينا እግዚአብሔር ንሰብ ዝባሃል ዝፈጠሮ ነባሉሲ በህብረት ክነብር ሰብ ዲዛይንድ ደሆነ በህብረት ክነብር መታን ሰብ ኢንተርዲፔንደንት ዩ አብና ሐድዱሲ በቃ ገለ ነገር ሲዘልዮስ አብትሎ ገለ ነገር ዘልዮ አብትሎ ኩሉ ነገር ሲ አብ ሐደሰብ አይተቀመጠን አይኮነን ከማን አብሰብ ፍጥረት ከማን ኮም ይያዋት ፍጥረት ከማን አብዚ አቢሲ ዝለንቀና ብዙ ሐውታ ተኸውናለሁ مش ብዙ ሐዊ ይቃጸላል ጅብ ቀዳማ ያብዜና ሰሜ ትምክንያት ሓደ ይብል ነሩ ብዙ ሐዊ ሕጅ ዝበዝሕ ዘሎ ቀደም ቅድመ ነውሕ ዓመታሲ ከምዚ አይነበረን ቀደም ናቹራሊ ዘአብዩ ዝነበሩ ትሪስ ሓደ አይነት አይኮነም ብዙ አይነት ትሪስ ዮም አቡ ዘሎ ገገሊው ቀልጢፉ ዘነደዲው ገገሊው ድማ ሐዊ ብዙ ዘይጸልወይ ስለዚህ አብ ሓደ ቦታ ተተሲኡ እንድሕር ሐዊ እንዳበለ ኸይድ ከሎቲ ኢኮሲስተም ትባዕሉ አምላኽ ደዳሎት ናቹራል ዝነበረ ፎረስት ባዕሉ ይድጠፍ ሕጂ ግን ንቢዝነስ ተባሂሉ ኩሉ እዚ ፎረስት ይድምሰስሞ ቀቀልጢፉ ዘአቢ አቡሽተ ሐፂር ዓመታት ክስታይ ዝኸውን ሰባሲ ተኽልዎ እጂ እዚ በሃደ አይነት ዝተኽለ ሽኡ ሐዊ ክጅምር ከሎስ መወዳእታ ይብሉን እቲ ክስታይ ማለት እግዚአብሔር ግሪኦም አይጋገኒው ንፍጥረት እኳ ክፈጥሮ ከሎስ ንኹሉስ እቲ ኢኮሲስተም እቲ ኩሉ አምድሪ አፍጥረት ዘሎሲ ተዛኒቁ ንኹሉ አይነት ሐደጋዲው ገለዲው ከመጽ ከሎሲ ዘካይዶ ነገር ይፈጥሩ እግዚአብሔር ንሰቡን ክፈጥሮ ከሎሲ ንበይኑ ሰይሉ ክነብር አይፈጥሮ ሰብሲ በህብረት ክነብር ዝተፈጥረ ፍጥረት እዩ ኢየሱስ ጎይታይ ዘሐለፈ ዓመትን ሽዱሽተ ወርን ገገዛሁም ክንባሃል ከለናኮ ናቹራል አይኮነ That's why
جي سالمي اب ناي adolescence ناي mental health يتسرح ابز حلفه عامتن فرقان بفلاي حجي اتا يونيت اقلا خصا زصبا تنغرنا خلاص اقلا خصا زصباس ملي ادل over time بقى تزيلوم سي every day سي الله نمن تايتيلكم ساب نبينو زوم منسيات بفلاي adolescence زلو سي مسكونو overdose قلملس معاتو بش نبينو خنبراي تفطرنا سب مسابي خون دلو ساب نبينو زخون ما اسكم زخونه تفلطو كرايم مسغبرس كقصا خلو نابيت ما اسرتي اتو كم محبرسب سي يفليوخا even to crime كا ابن تخوينو وياب تبريزنون ابشغر كتلل كلخا اندهريو مخاس ازي كونسالاداتوري دم دبلو نبينخا تخونلو دما ابو ياصوخا بزو موفي تاتري اللهو based on true stories قال documentaries قال ابو نبينو زتعاصو سب امرو يتنكف نورمال ايكونن نبينو مستعاصو سب زي ركب سيلو سب زبحال سي كايللكا نمعلتات مصنحكاسي امرو خاناب قال يدخيل نغوكو مستسانا سب انت زيليناكو قالاتنا يمجمرياكو بصوري كو دايوص مسلنا قالكو يقرب ناب نورمال نغرو دمص اساس عرابه هو اسكي سئيل انت تقص ስለዚህ አይኮነን እዚ በደሙ ዘተዓደገ ህዝብ አምላክ ሰብ ዝበሃል እኮ በአብዩሲ በህብረት ከነብር ተፈጥረ ክራኸብ ተፈጥረ ደማ በዲጂታል ጥራይ ኮን እንብለኩም ደለሁ አረ በአካል ክራኸብ ደለው ወይ ኢየሱስ ጎይታይ እግዚአብሔር ንአዳም ካብ ሐመድ ፈጢሮ ንሄዋን ካብ ጎኖው ጽዋ ንህዝብ ምድሪ ንህዝብ ዓለም ንሁሉ ማህበረሰብ ግን كابناي كلتيوم انتميسي كابناي كلتيوم حبرت يامصيو سبسي ناي حبرت بعلو سنتاي مسلكم وصيتيو ስለዚህ በህብረት ድማ خنبريو ተፈጥሮ መጽሐፍ ቅዱስ አብ ኤደን ገነት የጀመረና አብ ኤደን ገነት አዳልዩ እግዚአብሔር አብ አቀምጥዎ አብ ኤደን ገነት ግን አይኮነ እንደወዳአና ወይ ድማ ምናልባት ከሙት ሐስቡ ሰባትሲ ምናልባት ከሙት ምናይውን قرب لما قلت يقريتها قبروا لي باد نيوز كنقرأكم سماي مسكركاس ناتكا ايلاند دوحة بكاز مسلكم انتو غينو مسب زيت الرخب قال اسخاني يسوسن انني يسوسن تايلكم ايكونن سمايكم مصحف قدوس كود خلو ابرايسي كتما خوينا يتودا ايدن زجمره صاب كتما يخات نبر ማለት ምስኩሎም ቅዱሳን ካብዝ ተፈላልያ አይነት አሌት ካብዝ ተፈላልያ አይነት ባክግራውንዶም በደሙ ዘተዓደጉ ኩላቶምሲ ንኢየሱስ ሐቢሮም ዘምልኹሉ ቦታ ስፍራያ ሰማይ ኢየሱስ ጎይታይ ስለዚህ ንበይነኻን መንባር አይኮነን እግዚአብሔር ሲንበይኑ ከነብር ሰብ አይፈጠሮ ሐቢሩ ከነብር መታ ተህብረት ይበቃ ተህብረት መንባሪው እግዚአብሔር ሲ ከሙዩ ንሰብ ፈጢርዎ አብ ክርስትናውን ከመጽኸለና ከሙቲ መወዳታና ከማንከሙ አነ እንኳን ኢየሱስ በጣም የድፈቶ ገለ ድብሉ ሰባት ሰሚዑም ይፈልጡ ነው ግዜ ይዝገጥመን አናና አምላክ ፈቶ ግን ታግን ዳህራይ እንታይ ከም ጽቆጽልዋ ፈሊጥኩም አለ ንኢየሱስ እንተ ፈቲኻስ ኢየሱስ ንዝሞተሉን ክትፈቱ ሲግድን ንኢየሱስ እንድሕራፍ ቄርካስ ምርጫ ይበልካን ንኢየሱስ ክትስቦ እንድሕር ወሲንካስ ኦሬዲ ንኢየሱስ ምዝስብዎሲ ሐቢርካ መንባርሲ ግድን ንኢየሱስ መሪጽካስ ነዚኦም ግን ጽልሁ ላይ ድባሃል ነገር ይብሉ አነን ኢየሱስን ድባሃልሲ ክርስትና የለን ክርስትና ናይ ኩላትና በህብረት ድማ ከነብሮ የተፈጠሩ እግዚአብሔር አምላክ ተመስገነ ይሁን ካላይ ካላይ ተአገዳሲነቱ ታይሉ መስለኩም ጳውሎስ አብ ሮሜ ምዕራፍ 10 ተሽዱሽተ ነውህ ክፍሊ ሰላምታ ጽሂፉ ና በወንጌል ድጀመረ ጳውሎስ ምዕራፍ 1 በዛባ ናይ ወንጌል ኃይል ዝጀመረ ጽድቅ አምላክ ምርካብ በኡዝ ጀመረ ክዛዝሞ ሆሎ በፕራክቲካል ላይፍ ይወድዩ ክዛዝሞ ሆሎ ምዕራፍ 10 ተሽዱሽተ ለእለስራን ሸሞንተን ዝሆኑ ሰባሲ ሰላም በሉ ላይ ይሉ በብሽሞም እናጸወ ኩሉ ሰብሲ የድልዩ አገዳሱ አብካለ ቦታ ዘይት ረክቦም አይነ ሰባት
አቡ ተጻይፎም አለው ሰላም በሉ ላይ እስራን ክልተን ጊዜ ዘአክል ይመስለን ሰላም በሉ ላይ ሰላም በሉ ላይ ብዝብል ድማ ጥራይ ይኮነን ነሐድ ህድኩም ድማ እንታይ ግበሩ ይሉ በቅዱስ ምሳአምሲ ሰላም ተባሃሉ በቅዱስ ምሳአምሲ ሰላም ተባሃሉ ሮሜ ምዕራፍ 16 ጥራይ ይኮን አብ ቆሮንቶስ ክልተ ጊዜ አብ ተሰሎንቄ ጳውሎስ ደጋጊሙ ወሎ በቅዱስ ምሳአምሲ ነሐድ ህድኩም እንታይ ግበሩ ሰላም ተባሃሉ እጂ ሰላምታ ከምዚ ካዡዋል ጥራይ ጌርናይ ነው ሰዶ አብ ቤተ ክርስቲያን በፍላይ አብ ቅዱሳን መጽናሲ ሰላም ንአኺ ይኹን ክንብል ከለና ሰላም ክንባሃል ከለና ገጽ ንገጽ ክንረአ ከለናሲ ነና ናይ አምላኽ ሰባቲና ሰላም ይኹን ክትብል ከለኻሲ አብትናትካ ኮኔክሽን አብትናትካ ምርኻብ ዝኸውንን ዝፍጠረ ነገር አለ ኢየሱስ ጎይታይ ሰይልኩም ሲ ነህሙማት ጸልዩ ጥራይ ተባሂሉ ዲዩ የእዳውኩም እንታይ ገይርኩም ይሉና አንብሩ ቲ ፖይንት ኦፍ ኮንታክት ንባሉሲ አገዳሲ አመትን ሽዱሽ ተወርህን ተዓጺና ጸኒህና እጅግን አምላኽ ይመስገን በቅዱስ ምሳአምሲ ሰላም ክንባሃል ኢየሱስ ጎይታይ ቶም ናይ መጀመሪያ አመንት ድማ ቬሪ ሲሪየስ ዝወስዱ ወዴሮ ሪኹም አለኹም መጽሐፍ ቅዱስኩም ሰአሙ አይተባሃለን መስቀል ሰአሙ አይተባሃለን ነማንም እኮ ሰአሙን ተሳለሙን አይተባሃለን ነቲ ክርስቶስ ኢየሱስ ዝሞተሉ በደም ዘተዓደገ ሐውኻ ሀፍትኻ ግን በቅዱስ ምሳአምሲ ሰላም በልዎም ሰላም በልዋ ሰላምታ ተዋሃቡ ነሐድ ህድኩም ካብታ ነሐድ ህድኩም ትብል ታ ዘሐለፈ ጊዜ ዝራና ያንተ እኮ እዚያ በዲስታንስ ጥራይ ተኸውንያ ሰላም ክትባሃል ከ አነ ዘሐለፈ ሰሙን ወዲና ሰላም ክንባሃል ከለና ናይ በሐቅ ይድብለኩ ካብቲ ናይ ዘሐለፉ ጊዜያት ንላዕልሲ I felt something ንአኻትኩም ከመይ ከም ዝነበርኩም አይፈልጥኒ ግን there was some spirit see released ከም ዝነበረ sense ዝገበርኩ ኢየሱስ ጎይታይ just after ሰላምታና ኢየሱስ ጎይታይ ስለዚህ ሰላም ክንባሃል ንባዕሉ ሐውኻ ሰላም ክብለካ ከሎሲ ድኸውን ነገር አለ ሰብ ካብ ሰብ ዝሐድም ገለ ነገር እንተ ኮይኑ ጥራይ አብጠና ጉዳይ አይኮነን ኖርማል አይኮነን ኖርማል in a normal circumstance ከምታ አንቶ ይዝበልኩኹም አማኒ ናብ ቤተ እግዚአብሔር ይከጎይ ድግቦ ናብ ቤተ እግዚአብሔርን እጂ ብዙ ጊዜ ንብላይና አምላኽ ስለዝርከብ አኖን አንቶ ይለለኹ ትክክል እዩ እሱ ጥራይ ድማ ግን አይኮነን ቅዱሳን ድማ ስለዝርከቡ ያዋቱን ስለዝርከቡ ኖሚ ኢልና ጥራይ እኮ አንተ ዘይ መጻና አምላኹን እኮ ይርከብ እንተሆነ ግን እዚ ተራጉበ አይኮነን መንፈስ እግዚአብሔር ዘለዎም ክብር እግዚአብሔር ዝተሰከሙ ሰባት ዘለዎ ቦታ እዩ ኢየሱስ ጎይታይ ስለዚህ ነሐድ ክንራኸብ ከለናስ ነሐድ ክንጋጠም ከለናስ ድኸውን ነገር አለ ሐውና ሐው ክጋጠም ከሎስ ብዙ ነገር እዩ ዝኸውን ስለዚህ ክብር እግዚአብሔር ዝተቀመጠልና ሰባሲ ነሐድ ሰላም ክንባሃል ከለናስ ዝፍጠር ነገር ስለዘለው እዩ ጳውሎስ እንተ ወሐደ 4 ጊዜ ጴጥሮስ ወንደጊሙ ዋሎ በቅዱስ ሰላምታስ በቅዱስ ምሳአምሲ ሰላም ተባሃሉ አብ አታፍ ደገኽና አቱ ከለና አሸር ወይ ድማ አገልገልቲ ጥራይ ደይኮነስ ታተዛዝ ንኹላትና ኩሉ ሰብሲ ሰላም ክባሃል ሰላም ተኽልዋወጥ ክሳአ ዝፍጠር ዝኸውን ነገርሲ አማእኸልና ስለዘሎ ኢየሱስ ክርስቶስ ጎይታይ እጂ ናልባት አብ ከምዚ አይነት ጉባኤ each and everyone see ሰላም ክትብልዎ ሲእምኩም ወጥወጹ ገለ አይከአለነኹ that's why ቤተ ክርስቲያን አካል ክንከውን ከለና ቤተ ክርስቲያን ክንአቱ ከለና ዛና ይሰንበት ጥራይ እኽልቱን አይኮነት ኩላትና አመንቲ ኩላትና አብዝ ቤተ ክርስቲያን ዘሎናሲ አብ አገልግሎት አብ ሆምሴል ገለኽን አቱ ዘለና ነዚዩ ደሃይና ጸቢቆም ድፈልጡ ነሐልፎ ጉዳይ ድርድኡ በደንብ ገሮምሲ ሰላም ዝብሉና ገጽና ዙሪኡ ሰባሲ የሉና ሓደ ሰብ እንታይሉ መስለኩም አብ መጽሐፍ ቅዱስ ይሉ ጣም ያደስይላተኒ ክብር እግዚአብሔር ተራእዩ ክባሃል ከሎሲ አብ ሓደ ሰብ በዝሕቁ ተራእዩ አይፈልጥኒ ይሉ ኩሉ ዝተራእይስ አብ ገጾም that's why አማንሲ ገጽ ንገጽ ዝራአየሉ ጉባኤስ ወይ ድማ ህብረት ሲየልዩ
በቃ ከምዘ ተአኪብካስ እዚ ሴሌብሬሽን ነው ኢትስ አ ሴሌብሬሽን እቁ እንዳራኻስ ነምልኽ ገለ ጽቡቅ ምንም ችግር የብሉ ሴሌብሬት ንገብራለና ነቲ ዝተንሰ ኢየሱስ ሴሌብሬት ንገብረለና ግን ድማ ገጽ ሐውና በደንብ ንሪኤሉሲ ጉባኤ ድማ የለና ዛስ ዋይ ሆም ሴል ክንአቱ ዝግባአና ዛስ ዋይ ናብ ሕብረታት ናብ አገልግሎታሲ ክንአቱ ዝግባአና እዚያሲ ከምዚ እክብልና ጎይታም ሊኽናዮ አኽቢርናዮ ቡድማ ሓደ መንፈስ ሓደ ጸጋ ተለቂቁልና ንኸደልዩ ግን ድማ ካብዝ ብዝበለጸ ድማ ፌሎሺፕ ነተግብረሉስ ስፍራ ከህልወና ይግቦይ አብዙ እንባሉ አብ ሰንበት ናይ ሰንበት ፕሮግራምና በዚያ ተባሪኽና በሰላም ኪዱ ክባሃል ከሎ አይኮነት ንኮት ወዳ ታሻይ ክንሰተኸለና ፓርት ኦፍ ናይቲ ናይ ሰንበት ሲ ፕሮግራም ናይ ፓርት ኦፍ አምልኾ ናይ ናሃውኻ ሰላም ምባል ገጽ ሃውኻ ምርአይ ከመይ ጸኒሕካ አቤዳ ጠፊኻ ከመይ ለኻ ገለ ምባል ድኾነ ቀደም ወላ የእሮኽትኹም ገለገለ ናብዘይ ትፈልጠኩም ብሽምኩም ናብዘይ ፈልጠኩም ሰብ ዲኹም ክትሓብሩ ትደልዩ ወይስ ድፈልጥኹም ብዛዕባኹም ዝግደስ አቤዳ ጠፊዩ ንዝብሉ ብሽምና ናብ ዝፈልጠናይና መዝለኒ ሻይ ንሰቲ ብሽምና ናብ ዝፈልጠናይና መዝለኒ ሕብረት ንገብር ስለዚ ሰላም ክንበሃል ሎሚ መን አሎ ጋሻ ሃይ ክብሎ አብታና ንፈልጦም ጥራይ ይኮነን እኮ ክንከይድ ድግባአና ናብ ኩሉ ሰብ ከድናስ ሰላም ክንብል ይግባአና ኢየሱስ ጎይታይ አና ቅድም ህጂ ብዙ ጊዜ ነግረኩም አለሁ አናና አብ ቤተ ክርስቲያን ዘትረፈኒ ዝተኸለነ ነገርሲ ሰላምታና ይحوات ብዙ ጊዜ ይኸይድ ነረ አንተ ቤተሰብና ይዛት እንትኸይድ አሞዳታ ዝተተኸል ኩሉ ቤተ ክርስቲያን እንታይ ከማን ተሰቢኹ ገለ ብዙ አይዝክሮኒ ዶክተር ኢዮብ ይሰብኽ ነይሩ ዳራይ አቴ መናእሰያቱ መብዛሕትኦም ብናተ እድሜ ብዙሓት ሰባት ነይሮም ክውዳእ ከሎ ኣብ ካልእ ቸርችታት ኣብ አዲስ አበባ እጂ አበይቱ ጉባኤታት ክንደይ ከይደለኹ ግን ምህላውካ እንደይ ምህላውካንሲ ዳርጋ ማንም ድፈልጦ የለ ኣብዚ ግን ምስከድኩ ተቐባቢሎምን አበይ ገዛውት ተኸይሎምን ኣብ ከምዚ نحدا ود جزاوت يامس يوم الله اليوم أبي خاتم مهار اليوم أبزي زمهار نحدا مساي بتمرت زمهار أمس يوم الله اليوم نابي حجي تزي تحوي كاس شاي مساتنا اليوم نداكيك بوق يروم يزوم خيدو شاي مساتنا قال مسرع خامسي فتيو زيادة كمتسيل نغم اللس زجبر النسي دسم أخوك قال دسم أخو سبكات عملو خوم قال يكونه اتعذر عيوني تريتمنت زخبابوني مخباب كنا بيت እግዚአብሔር በቃ አትሪፋት እተ ሰላምታ በሐሉ ገለስ ያህዋቴ ሲሪየስሊ እንተወሲድናዮስ ንገለሰብ ካብ ጸልማት ንገለሰብ ካብ ሐዊ ዝምንዝ እጂ መብዛሕቱ ጊዜ ሰላም ክንባሃል ከለና ምስት ንፈልጦ ጥራይ ሜቢ ግን በትያት ኮርነር ተጸጊዩ ዘሎስ ማን ይሪኦ ኸውን ጽባህ ሰንበት ዝመልሶ ጽባህ ሰንበት ሲ ናብዛ ቤተ ክርስቲያን ዘናፍቆ አይነት ሰላምታሲ ክንህቦ ቋዳሃን መጻኻ ሐወይ ቋዳሃን መጻኻ ሐፍተይ እዚያሲ ምናልባት ከም ዝበልኩኹም ካብ ጸልማት ካብ ሐዊ እትምንዘ ተኸውን ሰላምታኻ ሐወይ ኢየሱስ ጎይታይ ቃል እግዚአብሔር ሲ ስቂሉ ዶ እጂ ምናልባት ቅድም ኮቪድ እዚያ ጥቅስ እዚያስ ወይ ድማ ዛ ትእዛዝ እዚያስ ብዙ ቦታ ዳይ ሐብና ያኽትከውን ትኸሊ በቅዱስ ሰላምታ ባህሉ በቅዱስ ምስአምሲ ሰላምታ ባህሉ ኢምፖርታንት ቬሪ ኢምፖርታንት ሳልሳይ ህልፍ ዝበለ ድማ ካብዚ አገልግሎቱን ስለዘሎና ይحواتي ናብ ነፍስ ወከፍና ጸጋ እግዚአብሔር ተቀምጡሎ አካላት ናይተ ማህበሩ ኢና ናይ አካሉ ኢና ሮሜ ምዕራፍ 10 ቁጥር 4 ከምዚ ከምቲ ኣብ ሓደ ስጋ ብዙሃት አካላት ዘሎናሞ ብዘሎ አካላት ከአ ተግባሩ ሓደ ዘይኮነ ንሕና ብዙሃት ከአ ከሙ በክርስቶስ ሓደ ስጋ ኢና በባሓደ ገና ናሓድህድና አካላት ኢና ከምቲ ተዋሃበና ጸጋ በበይኑ ዝኾነ ወበት ጸጋ ካብ ዝህልወናስ ትንቢት እንተኾይኑ ገለ እንዳበለ ተንሾአተ ጸጋታት ይዝርዝር ኣብዚ ኩላትናስ አካሊና ኣብ አካል ድማ ዘይጠቅም ስፍራ ዘይብሉ ናቱ ኮንትሪቢዩሽን ዘይብሉ ነገርሲ የለን ስለዚህ አካል ናቱ ፓርት ክዋሳ ኮንትሪቢዩት ክገብር መታንሲ ምስተ አካል ክገጣጠም ይዘለው ካብዚ ክትወጹ ከለኹም ሲ እግሪ በቲ
إيدبتي قال رأس بتي انتري خمسي 911 يقوم تدولو نورمال لا يكون تيد سين بينوس فرفري له هيوت كم زي بلوس لا تفلتوس 911 تدول قدام بر أنت تايد سي بزياس انت تقبر الله بين الكاسي أي تحلفان يا إذا أجرخ أنت أتخون دلا قال الكاس أي تحلفان يا سلازي نهنا وندم قلات ناس أكل ناي كريستوسينا سلازي ننهد الناس دخونا بارتسي ألون تازلات النا بارتا قد أتيم ناس نأملاغ النغبرو هادنا دما نمتهنات زغو النجرسي كنجبر يزقبان هذا سب دهر غلا أي وقع لمسي نفو انترتينر نيرو نتوم كاجواليتيس بتوق زتا قد أسباسي هذا برنامج داليوم له انتهي لهم موسو نفو انترتينر سلازغونا نأباب الجخا بخمسة عينة مالتسي كمزة أبتكالاي وقع لهم استساتفوا سبات كمزة عينة مدبا دالينا لهم علنا مسي خاص قرب نجار تتقرب لهم قليلهم I wish نجار جن برنامج علني كجبر عاد خيري لهم كدمنا بتناثي مدب مخاديسي حموش تداو إشتي حنت نجارسي كزارة بخيلي كابوس أيجن أيكل نيلو حراي ولا حموش تداقسي مسائل مو مسيو for 5 minutes مسيو ده حراي نتزاربه غير كلوس تجوبا يتاق يسحقوا موري خيد 5 minutes زمت أسبعيسي ساعات مليا حراي كيدو ساعات مولو تزاريبوس سميت تقولوا they're having fun مسود نابت باك ستيج مسكده إتزا أدمو غريمو سمعان دايلو I'm happy لو جن 5 minutes اللي كانوا نيركامو كم يدا 1 hour تصنيه كيلو هذا ساعات دصهان دو نغرا كيلو نايلو كابتي غوتي تو باك ستيج يريو عب قدميت كوف زبلو كمزي بقال سلي كوف دبلو كلتيو متحدرات هذا يدوم زي انومي هجسو بستزاربه غيزيس هذا يدوم أواصيهم يمتى يدقبرو دتاقولو سمايلو نزلنا رأخوسي كم يجينا ديت أني يا واتي أجاك زي هبير دمان أبانا خومي كله أباها هيك أمت متانسي كتواص أو contribute كتجبر أملاك بحد بلو نهنا دمان قلقللو نجار كخون متانسي كله أب حدث أتقب أماريني أزيا تقلل أبيلوسي أي هبنا يسوع كريستوس قويتاي كلات ناس ننافنا بارت كنجبر متى لبيد تنكفن نجر أبز حلف سمونات برأخو نجركم أب عربي ناي للعصر تسلست عامت كولو ناي منسيات برنامج هانت قالنا deep south west يجازون نحنت قاشة أب داون تاون يا زلا دك 10 3 10 4 نبيت كريستيان سي إذا تاخذ متصري سهلا فجزء دم أنا يمنسيات موسى يورناس إيجين إذا تامسيا أنا قريموني بيت سب كديا كميلكم تمسي اللغي كاب ساوث ويست بباسيات متص ناب داون تاون بباس جيرا متصيا دهراي نزاقاشا تمسع بترين جيروم جلس أبيت كريستيان إذا تاتمت زمن كدي أقول أنت غبي غير كم شيء خيا قليل يا نو بس ما يكون ناني لحن أب هذا جزاجن كلتينا تعدم ناس تراغبنا then I find out she's Christian ناب churchني إليا هزيها مسئلاتني كرم ميلاتني نعاش ودم صبق جراز زرعة الله متذكركو كماي كم تحقسكو كماي لبي كم تنجيه ونقرأ كايكل كنقرأكم مايكل إذا نبلا زبلكم زلخو قلعة 10 عامات دأكل بيبي كاب قال 3 كاب 4 قال أدمي أجميرا دما نبيتي أتمسر صدر أنا بيت كريستياني موصوريو for the last 10 years يابز بيت كريستياني أبيا تقول أب كل جزء سنبسي نبيتها هزات تمسر هزات تغير نبيت ريهم أب ولد أب generation زحلف نجرسي هذا نجر أقميت إذا نبيت كريستياني تمالي خاممسا هزكاممسا زرد أصل زغنت كاب
قال سلسته كواب قال 4 عامات جميراسي كم اندامت سلازمتت حجنا it is not كستايكون maybe نايزي أسئلة نشتي percent أب نفس وكفنا ناي أقل قلوت نجر انتزعات والناس قرب 5 minutes drive ناقبرنا نحد انتنا متس قرب 10 minutes drive وسيقنا نحد 7 انتنا متس أبيت انتاي مخونا زقوبه كل سبسين النفس وكفو جعل نجرسي contribute انت زقبر انت زنت انت زبركتسي انتاي مخونا نيرو يسوع قويتاي نمتسي نأقل قلوت سلازلون ده إذا قال زي أقل قلت عندهم يجتبلو كابز أبي أنت أقل قلوتان يسوع قويتاي رابع أي مودة مرغابنا بقلو ناي وانجيل سبكتيو مرغابنا بقلو حجي أبكال غاري زلو سباسي ما في الله يقوم أنا زاربو أبزا سفرازي مأكبنا ننفس وكف أبز زلو أبز كتما زلو سكو سبكت يا بالا قال نجر ناي منفساوي نجر ناي وانجيل نجر انت دالي خاسي أبتا بريجلاند خبابس زأكبولو سابع لاسي حنتي انت أمسلكم advertisement توتي الله كم مجمري أنا بيت كريستيان كاب قبر حواريات جميرو دما كمو كوي سبعت توم ناي مجمري أمنتي أيهود كأدام يوم درخبوني رمش توم ناي مجمري أمنتي كن سنبت كرخبو جميرو سنبت كرخبو مس جمرو تا church تبهال نجرسي فلي دبلا هذا نجر كوينولو يسوع كريستوس بقلو يوحنس وانجيل كنا نبب كلنا بسنبت كل التجزية دحرة تنسأ تراخيب الله بدهري سنبت تراخبو قالك وانت زي بلو جن بسنبت سي كل التجزية تراخيب الله السو أبزت تنسأ الله ما قلتي دحرة يجزي لما تجيرهم ما خيدهم باولوس النسب كورنثوسي تي نبي يروساليم زواج زنبرة جنزب سي بقدامي تسمون قدامي تياتخون زلا سنبت بايزوي قدامي تود ولا كالندركم تريهم سي سنده إلى أكو تجمر سلازي سنبت تا ناي مجمريا جمار انديا بسنبت سي أكبو يلوه سلازي سنبت كأكبو خلو كابتوم أيهوداويان دما سلازي تفليو persecution كما تسخلو سدت كما تسخلو نبقلون كابتا مفليتهم كوزي أنير توم أبراويان زنبرو أبراويان تتصحف اللهم سن دهري زبالو سباتكو كابتا أخيبا يوم تايد قبرو زنبرو دي أبراويان أسرتكو خميد أخيبهم زحد قو زنبرو أب أنت مسيحة أمانيها مالتي واقعون كتغفلك كتغليا مالتي أب ممسعها بعلو سبكاتو ينقر اللو نتي أبزوري خازلو لومون انتخونكو أب هاقرنا بلو أبزخونا سدت زلوس سبينو سلازخونكو أيسرنيو أماني عندما أسريوكو أغيبويو مأكابوك تأسرو مأكابوك واقع تغفلو هجي وهمام كوينو خمسو كوينو قال لما لا دقب أنا نقبر قلت هاب قدامسي واقع يغفلو كوينيرو مأكاب كاس بناس أيكونا مأكاب كاس sacrifice زلووي مأكابسي نابا خاس persecution كامت أزغل نيرو توم نايما كام مجمّر يا جميروم سي كذا حجي بمأكاب كوي يسب واقع دخفل نزيوكو أخيباهم أي تهدأ تباله يسوع كريستوس قويتاي مأكابنا بعلو تاريخ كبولار ما مالتس سنبت كريستوس يسوع زتنسى الله هجنا أنا قرب روح سلازخوناتي قداي قلا تي فريش أيكونا كان أكب كلو ناس عندي كمو كاباي جميركم سي بزوج جزيس كمو أين حسبونينا سنبت كن ما تخلى ناس سنبت مأكبينا حدا كون تاي مسلكم تسنبت وند تمرصت سنبت ونز أكبلو كريستوس تنسي سنبت نمت زلناكو كريستوس تنسيو قبر حواريات كله كيدكم أب قبر حواريات دتسبكو دك مزامر تسبقوهم كلن سبكتات رأيوه أب كله سبكتات حانت أرست الله إذا أب كلنا الله يسوع تنسيو كاب قبر حواريات مراف كل تجميركم سخاتكم سخالكم مو يسوع يلوا كام موتان تنسيو يسوع قويتاي
ስለዚህ ሰንበት ከከቡ ከለውሲ ነቴ አብዙሪያም ንዘለው ሰባት ሲንታይም ዝብሉ ዘለው መስለኩም ምስክርነት የም ዝነግሩ ዘለው ኢየሱስ አመቃብር አይተረፈን ሰንበት መጪና ነሄለ ሰለብሬት ንገብሮለና ኢየሱስ ተንሲዩ ብዙ ከንብብ ከለኹ ናይ ቸርች ሂስትሪ ሰንበት ከምዝ ኸማና ከምዚ ቀንዳ ገገለ ሰባት አነግር ይዝብለን ከምዚ ደሞዝ ተወስደሎም የምዝመስሉ ገጽካ ከምዚ ጌርካ ሲምፕል ከማን አድሐውና ገለኸም ይለና ይሩ ቀዳማይ ካልአይ ክፍል ትምርት ክንጅምር ከለናስ መምህር እንተይሉና ክምህር ከሎስ ገጽካ ከምዚ ቆይት ግበር ባህልሽ ራእይኒ ይባል ክርስትና ዲዩ ደይተረድኦም ሓጎስ ናይቲ ናይ ደህነት ዲዩ ተወሲዱሎም በጣም የተሐሳስበን ንጽልየሎም ከምዚልና ርእስና ኒናስ ሰንበት ሲን ወጾ እኮ አይኮነን አረ ኢየሱስ ተንሲዩ ሰለብሬት ንገብሮ ንእውጀሉ ንጭድረሉ እልል ንብለሉ ኢየሱስ ክርስቶስ ጎይታዩ መዓልት እኮ ይሰንበት ነሐዘን አይተአከብናን ነገር ግን መቃብር ፈንቂሉ ዝተንሰአ ኢየሱስ ክርስቶስ ናተይ ወንዩ ተንሲዩ እናበልና ንእውጀሉ መዓልት ኢየሱስ ጎይታዩ ክብረና አምላክና ይሁን this should be በቃ ኢየሱስ ጎይታዩ ናይ celebration ና መዓልቲ ናይ joy ናይ ሓጎስና እንተለና ብዘለና ዘበለ ሁሉ ድምጽታት ብዘለና ዘበለ ሁሉ አቅምታት ብዘለና ሁሉ ብንخሎ ድምጽ ብንخሎ ሁሉ አይነት ነገርሲ ንክርስቶስ ኢየሱስ ነድንቀሉ ካልግደፉ ወጂ ኢየሱስ ተንሲዩ ቀንድ ማከቢናሲ በታ ኢየሱስ ዝተንሳአላ መዓልትሲ ሃደ ነገር ንከተማና ሃደ ነገር ንወለዶና ሃደ ነገር ንሁሉ ሰብክን እውጁ ኢየሱስ መቃብር ሂዙ አይትረፎን ሰባት ቶም ኩሎም ናይ ሃይማኖት ዝጀመሩሲ መቃብሮም ይፍለጥዩ ናትና ኢየሱስ ግና መቃብር ሂዙ አይትረፎን ሰብ ኩሉ ሀያል ዝባሃል ኩሉሲ ከይዱስ መቃብር ዝባሃል ነገርሲ አሲሩ ሂዙወሎ አነ ንስኻትኩምን እነምልኾ ኢየሱስ ግን መቃብር ዝባሃል ነገርሲ አይ ሐዞን እቲ መቃብር ባዶዩ ኢየሱስ ጎይታዩ ኢየሱስ ተንሲኡ እዩ ኢየሱስ ተንሲኡ እዩ ስለዚህ ሰንበትና ብድቃስ ነህልፈሉ ደይኮነስ ኖ ኢየሱስ ተንሲኡ አይድቀስን ኢየሱስ ተንሲዩ ስናብካለ አይክየድን ኢየሱስ ተንሲዩሲ አቤቱ መጽሐስ አረ ተንሲዩ ይልካተ ወጀሉን ተዘምረሉን ኢየሱስ ጎይታዩ ክብረና አምላክና ይሁን ሞኻብ ዘለና ይሁን ተሲና ሞነዝ ጎይታ ዘኽነም ለኾይና ሃሌሉያ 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 የዳውናን ዘርገህሞ ኢየሱስ ጎይታዩ ነናትና ንግበር እስኪ ናትካ ግበር ናትኪ ግበር ኢየሱስ ጎይታዩ ሃሌሉያ ሃሌሉያ ነዚ ኢየሱስ እዚ ነኽብሮ እስኪ ነምልኮ ሃሌሉያ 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 celebrate Jesus ኢየሱስ ከመላኺ ገቦዩ ኢየሱስ ከመስጋኒ ገቦዩ ኢየሱስ ለልከ ነብላሉ ይገባዩ ኢየሱስ ከነጨብጨባሉ ይገባዩ ኢየሱስ ከነኽብሮ ይገባዩ በዚህ ሰንበት ኢየሱስ ጎይታዩ ሃሌሉያ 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 የማየው ነገር ከምስጋናዬ አያግደኝ የምሰማው አንተን ከማምለክ አያስቆመኝ ምድረ በዳዬን አለምልሞታል ያየ አይኔ ባህሩን ከፍሎ ያሻግረኛል አምናለሁ የማየው ነገር ከምስጋናዬ አያግደኝ የምሰማው አንተን ከማምለክ አያስቆመኝ ምድረ በዳዬን አለምልሞታል ያየው አይኔ ባህሩን ከፍሎ ያሻግረኛል አምናለሁ እስኪ በሉት ሃሌሉያ የማየው ነገር ከምስጋናዬ አያግደኝ
የምሰማው አንተን ከማምለክ አያስቆመኝም። ምድረ በዳዬን ዓለም ልሞታል እያየ አይኔ ባህሩን ከፍሎ ያሻግሮኛል አምናለሁ። ይሄ ነው የገባኝ ዝም ብሎ መዘመር ሁኔታው ያለ እግዚአብሔርን ማክበር። ይሄ ነው የገባኝ ዝም ብሎ መዘመር ሁኔታው ያለ እግዚአብሔርን ይሄ ነው የገባኝ ዝም ብሎ መዘመር ሁኔታው ያለ እግዚአብሔር ይሄ ነው የገባኝ ዝም ብሎ መዘመር ሁኔታው ያለ እግዚአብሔርን ማክበር። ደመና የለም አይታየኝም ባይኔ ንፋስም የለም አይታየኝም ባይኔ ሳላይ አምናለሁ እንዲህ ይሆናል ባዶ ሸለቆ ውሃ ይሞላል። ይሄ ነው የገባኝ ዝም ብሎ መዘመር ሁኔታው ያለ እግዚአብሔር ያለ። ይሄ ነው የገባኝ ዝም ብሎ መዘመር ሁኔታው ያለ እግዚአብሔር ያለ። ደመና የለም አይታየኝም ባይኔ ንፋስም የለም አይታየኝም ባይኔ ሳላይ አምናለሁ እንዲህ ይሆናል ባዶ ሸለቆ ውሃ ይሞላል። ይሄ ነው የገባኝ ዝም ብሎ መዘመር ሁኔታው ያለ እግዚአብሔር ያለ። ይሄ ነው የገባኝ ዝም ብሎ መዘመር ሁኔታው ያለ እግዚአብሔርን ማክበር። ይሄ ነው የገባኝ እስኪ በጭብጨባ ዝም ብሎ መዘመር ሁኔታው ያለ ዘምር ዘምር እግዚአብሔር ያለ። ይሄ ነው የገባኝ ዝም ብሎ መዘመር ሁኔታው ያለ እግዚአብሔርን ማክበር። ውሰዱልኝ ዛሬም ከነፍሴ የሆነ አምልኮዬ አላሳንሰው እልልታ ጋራ ዝማሬ ትላንት አመስግኜ ዛሬ አላማህም እንዴ ብዬ ይጨምራል እንጂ አላሳንሰውም ዝማሬን። የማየው ነገር ከምስጋናዬ አያግደኝም። የምሰማውም አንተን ከማምለክ አያስቆመኝም። ምድረ በዳዬን ዓለም ልሞታል እያየው አይኔ ባህሩን ከፍሎ ያሻግሮኛል አምናለሁ። የለመንኩትን የጠየቅኩትን ጥያቄ ሁሉ ከምስጋና ጋር እጠብቃለሁ አምኜ ቃሉ ይሄ ነው የገባኝ ዝም ብሎ መዘመር ሁኔታው ያለ እግዚአብሔር ማክበር። ይሄ ነው የገባኝ ዝም ብሎ መዘመር ሁኔታው ያለ እግዚአብሔርን ማክበር። ደመና የለም አይታየኝም ባይኔ ንፋስም የለም አይታየኝም ባይኔ ደመና የለም አይታየኝም ባይኔ ንፋስም የለም አይታየኝም ባይኔ ሳላይ አምናለሁ እንዲህ ይሆናል ባዶ ሸለቆ ውሃ ይሞላል። ይሄ ነው የገባኝ ዝም
የገባኝ ዝም ብሎ መዘመር ሁኔታው ያለ እግዚአብሔር ማክበር ይሄ ነው የገባኝ ዝም ብሎ መዘመር ሁኔታው ያለ እግዚአብሔርን ማክበር ድርሳናትን ጎይታን ኢየሱስ እልል ብላለሁ እልል ብላለሁ እልል ብላለሁ እልል ብላለሁ ባሂልዎ ድርሳናትን ጎይታን ኢየሱስ እልል ብላለሁ እልል ብላለሁ እልል ብላለሁ እልል ብላለሁ ባሂልዎ ድርሳናትን ጎይታን ኢየሱስ እልል ብላለሁ እልል ብላለሁ እልል ብላለሁ እልል ብላለሁ ባሂልዎ ኮሪኤ ባኻ ሪኤዮ ስራሕካ ክንደይ ኣበኻ ኮሪኤ ባኻ ሪኤዮ ስራሕካ ክንደይ ኣበኻ ኮሪኤ ባኻ ሪኤዮ ስራሕካ ክንደይ ኣበኻ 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 ሃሌሉያ አምላኽና ዓብዩ ሃሌሉያ አምላኽና ዓብዩ ሃሌሉያ እስከ ተቃነይሉ ነዚ ጎይታ ሃሌሉያ አምላኽና ዓብዩ ሃሌሉያ ሃሌሉያ ኮሪኤ በኣኻ ሪኤዮ እስኪ ዳውና ይለዓለሞ ሃሌሉያ ሪኤዮ ስራሕካ ክንደይ ኣበኻ ኮሪኤ በኣኻ ሪኤዮ ስራሕካ ክንደይ ኣበኻ ክንደይ ኣበኻ ክንደይ ኣበኻ ክንደይ ኣበኻ ክንደይ ኣበኻ ሃሌሉያ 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 አብኻ እግዚአብሔር ሃሌሉያ ተበልኩኻ አሜን ተበልኩኻ ሃየል ተበልኩኻ አሜን ተበልኩኻ ስልጡን አይገልጸካን ቃላተይ ሃለፎሚኻ ኢየሱሰይ አይገልጸካን ቃላተይ ልዕለፎሊኻ ኢየሱሰይ ተበልኩኻ አሜን ተበልኩኻ ሃየል ተበልኩኻ አሜን ተበልኩኻ ስልጡን አይገልጸካን
ኢየሱሰይ አይገልጸካን መዝሙረይ ሃለፎ ሚኻ ኢየሱሰይ አይገልጸካን ስብከተይ ሃለፎ ሚኻ ኢየሱሰይ አይገልጸካን ሃለፎ ሚኻ ኢየሱሰይ አይገልጸካን ቃላተይ ሃለፎ ሚኻ ኢየሱሰይ ተበልኩኻ አብይን ተበልኩኻ ሃያል ተበልኩኻ አብይን ተበልኩኻ ስልጡን አይገልጸካን ቃላተይ ሃለፎ ሚኻ ኢየሱሰይ አይገልጸካን ቃላተይ ለለኹልኻ ኢየሱሰይ አይገልጸካን ቃላተይ ሃለፎ ሚኻ ኢየሱሰይ አይገልጸካን መዝሙረይ ሃለፎ ሚኻ ኢየሱሰይ አይገልጸካን መዝሙረይ ሃለፎ ሚኻ ኢየሱሰይ ንዓኻ ጥራይ ንዓኻ ጥራይ ንዓኻ ጥራይ የዘምልኽ አምላክ ሰማይ ንዓኻ ጥራይ ንዓኻ ጥራይ ንዓኻ ጥራይ የዘምልኽ አምላክ ሰማይ ንዓኻ ጥራይ ንዓኻ ጥራይ ንዓኻ ጥራይ የዘምልኽ አምላክ ሰማይ ንዓኻ ጥራይ ንዓኻ ጥራይ ንዓኻ ጥራይ የዘምልኽ አምላክ ሰማይ ሃሌሉያ ክምልኽ ዝግብኦ ሃሌሉያ በይኑ እንኮ ሃሌሉያ እግዚአብሔር ጥራዩ ሃሌሉያ እግዚአብሔር ጥራዩ ሃሌሉያ ስግደት ዝግብኦ ሃሌሉያ እልልታና ዝግብኦ ሃሌሉያ መዝሙርና ዝግብኦ ሃሌሉያ ስብከትና ዝግብኦ ሃሌሉያ ጣቂትና ዝግብኦ ሃሌሉያ ኢየሱስ አትገመትም በኔ ቃላት ብዛት አትወሰንም በአይምሮ ስፋት አትገመትም በሺ ቃላት ብዛት አትወሰንም በጠቢባን ጥበብ አንተ ከሁሉ በላይ ነህ በላይ ነህ አንተ ከሁሉ በላይ ነህ በላይ ነህ አትገመትም በኔ ቃላት ብዛት አትወሰንም በአይምሮ ስፋት አትገመትም በሺ ቃላት ብዛት አትወሰንም በጠቢባን ጥበብ አንተ ከሁሉ በላይ ነህ በላይ ነህ አንተ ከሁሉ በላይ ነህ በላይ ነህ ሃሌሉያ እግዚአብሔር ልዕሊ ኩሉ እዩ ሃሌሉያ እግዚአብሔር ልዕሊ ነገራትና እዩ ሃሌሉያ እግዚአብሔር ልዕሊ ኩነታትና እዩ ሃሌሉያ ሃሌሉያ እስኪ
መወዳእታ ይደውና ነዘርግሕሞ ነዚ ጎይታ እዚ ነኽብሮ ኢየሱስ ጎይታ እዩ ሃሌሉያ ሃሌሉያ ተባረክ ኢየሱስ ሃሌሉያ ሃሌሉያ አምላኬ ልዩ ነህ የምስጋናዬ የአምልኮዬ መዓዛዬ ነህ እንደ ነቢይ በቃል አልገልጽ አምላኬ ልዩ ነህ እወድስሃለሁ በዜማ እወድስሃለሁ በቅኔ እወድስሃለሁ በዜማ እወድስሃለሁ በቅኔ የምስጋናዬ የአምልኮዬ መዓዛዬ ነህ እንደ ነቢይ በቃል አልገልጽ አምላኬ ልዩ ነህ አሜን ጎይታ ስለ ሁሉ ደጊምና ክብርን ምስጋናን በስም ኢየሱስ ክርስቶስ ንኣኻ ንህበካ ኣሎና ስለዚ መዓልቲ እዚ ተመስገን ስለ ሕያው መንፈስካ ስለ ቅዱስ ቃልካ ስለ ሁሉ እግዚአብሔር አቦ ሰናይነትካ ክብሪ ንህበካ ኣሎና እግዚአብሔር አምላኽ ይባርኩም ጸጉ ይብዛሃልኩም ገጹ ይብርሃልኩም ሰላሙ ድማ ይሃብኩም ሰሙንኩም በስም ኢየሱስ ክርስቶስ ዝተባረኸ ይኹን ኣብ ትኸድዎ ሁሉ ሞገስ እግዚአብሔር ክብሪ እግዚአብሔር ይቀድመልኩም ደጌታት ጸላእትኩም ረሱ ብርሃንኩም መመሊሱ ይድመቅ ናትኩም ዝኾነ ዘበለ ሁሉ በአምላኽ ድተሐለወ እንድተባረኸን ይኹን ጎይታ ኢየሱስ ይባርኩም በቅዱስ ምስአም ሰላም እንዳተባሃልኩም በሰላም ኪዱ